de prodomo crodemos de prodemos ribos eblo crodemos hallelujah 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 እስኪ نزل على أملاخنا كبرغنا بوينا أبزي قرب برهانات زغمت أبي أملاخي يزلو الناس إننا تردانا أمرونا بز حساب زناك أننا زيابير كنا خبرك كنا ملخك متينا لنا إلنا ندا حسبنا مالتي كنت لينا سلام نعاخاتكم يخون بتلفزيون بيوتيوب بفيسبوك تكاتاتلونا زلهم كلاتكم بأكل كابزي متيهم نزي عبي عملخ كنا ملخ وحنسا تأكيبنا زلنا እግዚአብሔር ይባርክኩም ናይሎም ማንቲ መደብና ናይ ሰንበት ካብ ኤቨኔዘር መሰረት ፈውሲ ተባሂልና ንስመ ካብ ናይሮቢ ኬንያ ማለት እዩ ተባረኹ ሃሌሉያ ጸሎትና በክንጀመሪና ሃሌሉያ ማክሮስ ሴፕሮቮንስ ሴፕሎቮናሞስ ሴፕሮቮክሮደሞስ ሃሌሉያ እስኪ በዚህ ሐሳብ እዚ ካብ ቃል አምላኽ ከንብበሞ ሽዑ ብኡህን ጸሊና አብ መዝሙር ዳዊት 37 እንታይ ድብል ሐሳብ አሎ መወዳእታ ናይ ሰብ ናይ ትሕያዋን ናይ ትኩፉን ሰብ እስኪ መወዳእታና አብ ቅድመ አምላኽ መታን ክንጽሊና ቅድሜ ግን በዚህ ሐሳብ እዚ ከንብበ كم سعري قلتيفهم كعتصدو كم لوم قصلخا خصملو يمو بتوم غبرت اكي اي تخوري بتوم عمصتون اي تقنا بእግዚአብሔር ተማዕቆብ ሰናይ ድማ ግበር ኣብታ ሃገር ተቀመጥ እምነት ከአድለ በእግዚአብሔር ወን ተሐጎስ ልብኻ ዝደልዮ ንሱ ክበካዩ መገድኻ ንእግዚአብሔር ማዕቆብ አው ተወከል ንሱን ከስልጠልካዩ ንሱ ንጽድቅኻ ከም ብርሃን ንፍርድኻውን ከም ቀትሪ خوصوي نغزابير هديك كاتصبيو بتي مغدي بمغدو زسلطلو بتحسم حقنا زفصم سب ايتخوري اوكيات كصنتيوم نغزابير صبي وغنا نمدرخ ورسوايمو كوراغدف حرقوت ون حدق ايتنصرصر ازس ناي اكي تراي يو زبصح قرب صنيحو اتراسي يلون بوتو خدلي ايخا اي كلون دمايو تحتات جنا نمدرخ ورسوايهم ببزح سلام كادس كبلوميو رسي نتصادق يفحسلو أسنانون يحرقمالو እግዚአብሔር ዕለቱኸም እትመጽኢሬሞ ይስሕቆ ረሲ አንሲ ንጥቁዕን ድኻን ከውድቆም ነቶም ብቁኑዕ መገዲ ዝኸዱኻ ካርድዎም ሰይፎም መስቱ ቀስተሙን ገተሩ ሰይፎም ናብ ልቦም ይዛአቱ ቀስተሙን ክስበርዩ ቀላጽሞም رسي أنك سبريو نصادق أنجنا እግዚአብሔር ይድግፎም ይሞ ካብ ሃብቲ ብዙሓት رسي أنسي حيدت ናይ ጻድቅ ይበልጽ እግዚአብሔር ንማዓልታት ንጹሃት ይፈልጠን ርስቶም ካን ዘለዓለም ክነብር እዩ ብኽፉእ ዘመን ኣይካሕፍሩን ብማዓልታት ጥሜቱን ክጸግቡ እዮም رسي أنجنا ክጠፉ እዮም ጸላእቲ እግዚአብሔር ድማ ከም ገጽ ሸኻ እዮም ክበኑ እሞ ከም ትኪ ክበኑ እዮም እቶም ብሩኻት ናሃገር ኮርስዋ እቶም ንሱ ዝረጎሞም ግና ክጸንትዮሞ ረሲ ይልቃ ሃይመልስን ውን ጻድቅ ግና ሩህሩህ እዩ እሞ ይህብ ስጉምቲ ሰብ በእግዚአብሔር ይጸንዕ መገዱኻ ባህ ይብሎ እግዚአብሔር ቢዱ ይድግፎይሞ እንተ ተዓንቀፈ እኳ ፈጺሙ ኣይክወድቕን እዩ በዘን ክልተ ሐሳብ ክነስተንት እንደሌለኹ ስጉምቲ ሰብ በእግዚአብሔር ይጸንዕ መገዱኻ ባህ ይብሎ እግዚአብሔር ቢዱ ይድግፎይሞ ወላ እንተ ተዓንቀፈ ኢሉ ፈጽሙ አይወደቅን እስኪ መንገድና አብቅን ማምላክ ከነ ማዕቆብና እግዚአብሔር ክረዳና በሁሉ እንኸዶ በሁሉ እንሐስቦ በቀዳማይ ኮመን ብል ነርና ህይወት ሲ ካብያት ፍልፍልሞ ልዕል ሁሉ ንልብኹም ሓሉ እስኪ ሐሳብና ዝሕሉ አምላክ አው ክንመዕቆብና እግዚአብሔር ንዓኻ ባህ ዘብል ህይወት ክልወኒ ንዓኻ ባህ ዘብል አካይዳ ክልወኒ አባኻ ይመዕቆባለሁ ንበሎ ሃሌሉያ እግዚአብሔር ንስኻ ረዳእ ስለዝኾንካ አቦ ትሬኒ ስለዘለኻ ተሰምዓኒ ስለዘለኻ ንልበይ ንኾላሊተይ ትምርምር አምላኽ ስለዝኾንካ እግዚአብሔር ቅዱስ በዚ መዓልቲ እዚ አቦ አባኻ ይመዕቆባለሁ ንበሎ ሃሌሉያ እግዚአብሔር አባኻ ይመዕቆባለሁ
عقباي خان والله هاليلويا كاباخا እግዚአብሔር ቅዱስ አንፈት ይደልልኹ ንስኻ ከተማእዝነኒ ንስኻ ናብ ዝኸዶ ዘበለ ክትመርሐኒ አቦ አባኻ ይምዕቀብ ኣለኹ ንበሎ እስኪ አእምሮና በዛ ሐሳብ እዚ እናሐሰብና እስኪ እናስተንተና እግዚአብሔር ምርሐኒ እናበልና ንስኻ ናፍቲ ትደልዮ ውሰደኒ እናበልና አፍቲ ገሎ ዝግባአኒ ውሰደኒ እንዳበልና ንሕናሲ ዕላማ እግዚአብሔር ክነፈጽም ኢና ኣብዚ ምድሪ ዘለና ዕላማና ክነፈጽም ኣይኮናን እግዚአብሔር ኣብ ዕላማኻ ከኣቱ ኣብ ሃቀናታትካ እግዚአብሔር አቦ ከኣቱ እግዚአብሔር ናትካ ድላይ አቦ ክደሊ ናትካ ግብሪ ክገብር እግዚአብሔር አቦ ክትረድአና አባኻ ምዕቆብ ኣለኹ ሃሌሉያ እግዚአብሔር ቅዱስ ከምኡ ክኾነለይ ከምኡ እናነበርኩ እግዚአብሔር አቦ ንዓኻ ባህ ከብል እደልለኹ ንበሎ ሃሌሉያ እግዚአብሔር ቅዱስ እዚ ነገር እዚ ኣብ ህይወተይ ይደልየለኹ ንበሎ እዚ ነገር እዚ ኣብ ህይወተይ ክፍጸም ይደልለኹ ንበሎ ሃሌሉያ እግዚአብሔር ቅዱስ እዚ ነገር እዚ ኣብ ህይወተይ ይጸምቀለኹ ንበሎ መንገድና ኣብ እግዚአብሔር ክነማዕቆብ በዚ መዓልቲ እዚ እስኪ እናስተንተና መንገድና ቀንዓልና መንገድና ክሰልጠልና ከምቲ ንረሲአን ዝብሎ ዘሎ ነገሮም ስለ ዝበዝሐሎም ስለ ዝጸብቀሎም ኣይኮነን እግዚአብሔር ሰላሙ ስለ ዝዕበየልና ኢና ንሕና ንሕጎስ ሃሌሉያ እስኪ በዚ ነገር እዚ እናሐሰብና በቋንቋታት ንጸልይ እንተዳ ኮይና በቋንቋታት እናጸለና አቦ ኣብ መንገድኻ እግዚአብሔር አቦ ክመላለስ ኣብናትካ ሐሳብ እግዚአብሔር አቦ ክመላለስ ይደልለኹ ንበሎ ሃሌሉያ ሩሻላ ዱራ ጃዳቡስ ላባ ዙባ ሃላጁዳ ባሃዳቡ ክራድቦሳ ራባባ ክራዱስ ኤላቡን አማክራዱሳ Makradus se pravana maklavus se pravanamos. Rababa si provagadia lavu krahedevos. Hallelujah. Rababa zi provana makrahedevos. Iklavanamos. Ammangadha እግዚአብሔር አቦ ከማላለስ አብ ሐሳብ ከእግዚአብሔር ከማላለስ አብ ፍቃድ ከማላለስ እግዚአብሔር ቅዱስ ይደልልለኹ ንበሎ ብልብና ነዚ ነገር ዝና ሐቀና እግዚአብሔር ንስኻ ክትመርሐኒ ደልለኹ ንበሎ ንስኻ ከተማእዝነኒ ደልለኹ ንበሎ ላቡ ሰብራሃዱ ጀራሃዳ ግላሃያ ብርሃናሞስ ራህዱና ጂኒያ ሞክራሃዱ ዚፕላቡካ ራባባባ ዚፕሮቫጋዲያ ላቡ ክራሃዱስ ማጋዲያ ፕራቫ ሱፕራቫ ክሩዳ ባክላዱስ ራባባባ ዚፕሮቫና ማግራዱስ ሴፕላቮናሞስ ላባባባ ሱፕሮቫዳ ባክላዳቡ ክሌዲቦ ሴላቡ ክራሃዱሳ ለበደበደበደበደበደበደበደበ ሴፕራቡ ክራሃዱክ ራባባ ዚፕራቫና ሞክራዲዮ ክላቫናሞሳ እግዚአብሔር እዚ ሁሉ ንኸዶ ዘለና ክሳራኺ ይከውን አቦ አባኻ ክንምዕቆብ ንደልለና ንበሎ ንጎዮ ዘለና አቦ ንደኽሞ ዘለና እግዚአብሔር አባኻ እግዚአብሔር አቦ قبول انت زي كوين እግዚአብሔር ካብ መንገድና ክትመልሰና አባ አባኻ ንምዕቆብ ኣለና ሃሌሉያ እግዚአብሔር በሁሉ ሐሳብና ክትቋጻጽሮ አቦ በሁሉ ሐቀናና ክትቋጻጽሮ አባኻ ንምዕቆብ ኣለና እግዚአብሔር ቅዱስ ሃሌሉያ ላፉስ ኤፕራቡ ክራሃሉስ ኤላቡ ክራሃኑና ማክራዱሳ ማግላቡስ ኤፕራቮና ማክራዱሳ ፕራሃዳቡካ ማለትና ኮይኑ እስኪ ኣብ ቅድመ አምላኽ ንስኻ ክትመርሐኒ ኣብ መንገድኻ ክመላለስ ዝደሊ ኢልና እናሐቀና አብ ዘዳግም ካላይ ምዕራፍሲ ንእስራኤላውያን ታይሎም ከምዚሉ ካብ ፍቅድ ሓደ ካኡ ተመሊስና ድማ ከምቲ እግዚአብሔር ዝበለኒ በመንገድ ባሕሪ ኤርትራ ንበረኻ ገጽና ተጓዓዝና ንኸረን ሲዕር ብዙሕ መዓልት ዞርና እግዚአብሔር ድማ ከምዚሉ ተዛረበኒ ነዚ ኸረን ዝምዛር ይኣኽለኩም ንሰሜን ገጽኩም ተመለሱ እስኪ ካብዚ ንኸዶ ዘለና መንገዲ ዝኾነ ይኹን እግዚአብሔር ተመለሱ ክብለና እንተዳ ጌጋ መንገድ ንኸይድ ኣለና ኣብ ኩሉ ሸነኽና ህይወትና ካብ ዝደቀቀ ስጋብ ዛዕበ እግዚአብሔር ንስኻ ድምጽኻ ንደልለና ንበሎ ክንሰምዓካ እግዚአብሔር ድምጽኻ ንጸምኦ ኣለና ንበሎ ካፍቲ ትኸድዎ ዘለኹም በዚ ኺዱ ክብለና ከማ እዝነና እንገብሮ ዘበለ እንሰርሖ ዘበለ ኩሉ ንኽብሩ ክኾነልና እግዚአብሔር ክረድአና ኣብ መንገዱ ክንመላለስ ማህዱና ዙና አላሹድ ሃደኩ ላቫዚ ፕሮቫጋዲያ ላቡ ክራሃዱሳ ላቫ ክራዱስ የፕራቫና ማክራዱሳ ስቂልና ንጽዕር ከይንህሉ ስኢልና ኾለል ንብል ከይንህሉ በሓደ ነገር እግዚአብሔር ሎሚ ያእክል ክንብሎ ሎሚ ተመለሱ ክትብለና ሎሚ እግዚአብሔር አቦ በዚ መንገድ ኪዱ ክትብለና አባኻ ንምዕቆብ ኣለና ላቡ ሻክራቡ ሳፕራሃና ማግራዱሳ ራቫ ክራዱሳ ስምዒታትና ዝመርሑና መዓልታት ያእክል እግዚአብሔር ስጋና ዝመርሐና
معلتات يأكل እግዚአብሔር አእምሮና ዝመርሐና معلتات يأكل نبلالنا لوم ግን እግዚአብሔር ናትካ መንፈስ ክመርሐና እግዚአብሔር ንስኻ ክተማእዝነና አባኻ ንምዕቆባለና ማጉቫ አዶሽ ኤግላ ሃዳም ፕራሃዱሳ ራቡሳ ፕራቫ ግራሃዱስ አፕራቫ ክራዱስ ራባባባባ ክሬሄዴቮስ ላባ ክራቫ ክራቡስ ፕራቫናሞሳ ያአኽለኩም ክትብለና እግዚአብሔር አቦ ኮለል ዝበልና ያአኽለኩም ክትብለና እንክሊልና ጊዜና ዘባኸና ኃይልና ዘባኸና እግዚአብሔር ኩሉ ኤነርጂ አቦ ኮንቱ ዝኸደ እግዚአብሔር ያአኽለኩም ክትብለና አቦ በዝማዓልት እዚ አነን አህዋቴና አብቅድሜኻ ቀሪብና እግዚአብሔር አቦ አብ ኩሉ ሸነኽ ህይወትና እግዚአብሔር አቦ ንዓኻ ዘይኽብር ንዓኻ እግዚአብሔር አቦ ዘይቀድም ዘበለ አቦ ሎሚ ክትመልሰና አብቅድሜኻ ንምዕቆብ ኣለና አምላኽ መንፈስ ቅዱስ ንስኻ ክትመርሐና አቦ ንስኻ ክትማእዝነና ንስኻ በዝኺዱ ክትብለና እግዚአብሔር ናትካ ድምጽ ንደልለና እግዚአብሔር ንልብና ተዛረቦ ንልብ ነፍስ ወከፍና እግዚአብሔር አቦ ተዛረቦ ንብላለና ሃሌሉያ ማጉስ ኤፕሮቫስ አላቫ ክራዱሳ ላቫ ክራዱስ ኤፕላቫ ግሬሄዲቮስ ላቫ ክራዱስ ኤፕላቫ ግራዱሳ ፕራቫናሞስ ላቫ ክራዱሳ እስኪ ጋይዳንስ ንደልየሉ እዚ ኸመይ ክኸውን እንብሎ ዘበለ አብቅድማ አምላኽ ብልብና ነዚ ነገር ዝንዳሐሰብና ጎይታ በዚ መዓልቲ እዚ ንስኻ አማእዝነኒ ንበሎ ንስኻ ምርሐኒ ንበሎ አቦ ናተይ ካልኩሌሽንስ የብቅዕ ንበሎ አድኪሙኒ ንበሎ እግዚአብሔር ናትካ ምርሒት ይደልለኹ ናትካ እግዚአብሔር አቦ መንገዲ እግዚአብሔር አቦ ክማላለስ ይደልለኹ ንበሎ ኩሉ አእምሮና ዝብለና ስምዒታትና ዝብሎና ኩሉ ጊዜ ዋጋ ያኽፍሉና ሎሚ ግን እግዚአብሔር አቦ ነዚ ነገር ተረዲና አቦ እንክሊል ከምባል ከተድሕነና እግዚአብሔር በመንፈስካ ክንምራሕ አባኻ ንምዕቆብ ኣለና እግዚአብሔር አነን አሕዋቴን አባኻ ንምዕቆብ ኣለና እግዚአብሔር ቅዱስ ንስኻ ክትመርሐና ንስኻ ክትማእዝነና ሃሌሉያ ሩጃ ዱላ አቡስ አክራዱና ማካንዳ ራፉስ ፕራፉስ አልሃዳማ ክራዱና ማጋ ራባባባ ዚፖቫዳ አዶስ ላጆቻ ክራዶስ ኤጋዱ ራባዚ ፕሮቫካዲያ ማጋዙቫ ሃዶሳ ራባባ ዚፖቫድ አዲክላ አዶስ ራጋሃላ አዮነ ኤሜክራዱላ ራባባባባ ክሬሄዴቮስ ላባክራዱና ማግላዳቮስ ማግራቫ ዙፕራቫክላ አዶሳ ራባባባባ ዚፕሮቫና አሞካ ራባባ ዚፕሮቫጋዲያ ራባ ሱፕራሃዱስ ኤግላዳቡካ ራባባ ዚፕሮቫጋሊያሩካ ራሃዱን ዳላቫጋዲያ ማጋዙፕራ አዱስ ራባባባ ዙፓሃዲካ ራባባ ዙፕራቫክለሄዴቮስ ራባቦሴ ላባክራዱና ማክሬዲቦስ ኤላቫጋዲያ ማጉሳ ላባሱ ባህዱቫ ሃሌሉያ እግዚአብሔር ቅዱስ እዚ ኾነልና ንደልሎና ንበሎ ሃሌሉያ እግዚአብሔር ቅዱስ ከመ ኾነልና ከመ ሐሳብካን ከም ፍቃድካን ሃሌሉያ ማግሩቫናሞስ ኤፕራቫናሞስ ተሐሌልና አምላኽ ስለዝኾንካ ትድንግጸልና አምላኽ ስለዝኾንካ እግዚአብሔር ግድና ዘሎካ አምላኽ ስለዝኾንካ ሃሌሉያ ማግሩቫናሞስ ኤክላቡሳ አማቴዎስ እንታይልና አቱም ኩልኩም እትጽዕሩን ጾር ዝኸበደኩምን አነ ክዕርፈኩም ናባይንዑ እስኪ ዝኸብደና ነገር እንተሎ እንዳሐሰብና እና ተረዳእና እዚስ መዓሲ ውዳእ ንብሎ እዚስ መዓሲዩ እግዚአብሔር ቅዱስ ካባይ ክእለ እንብሎ ማንም ዝኾነ ነገር ዝኸብደና ሕቶታት ዲ ዘሎና ባህርያት ዲ ዘሎና አተሐሳስባ ዲ ዘሎና ሓጎስ ዘይበና ዝኸብደና ዘበለ እንታይ ኢልና ሽዑ አነ ለዋሄ ልበይውን ትሑት አርዑተይ ፎኩሽ ጸረይውን ቀሊል እሞ አርዑተይ ጽሩ ካባይውን ተማሃሩ ነፍስኩም ካ ዕረፍቲ ክትረኽቡ ኢኹም ሃሌሉያ እስኪ እግዚአብሔር እዚ ኸብደንሎ እግዚአብሔር ቅዱስ አባ ኣብ መንገድኻ ከይመላለስ ሐሳብካ እግዚአብሔር አባ ኣብ ህይወተይ ከይፍጸም እዚ ኸብደንሎ እንብሎ ነገር ኣብ ቅድመ አምላኽ ክነውድ ኮይና ቅዱስ ኢኻ ስኻ እግዚአብሔር ብሓቂ ተሓልየለይኻ እግዚአብሔር ትድንግጸለይኻ ንበሎ ሩህ ዳቫ ዚቮ ላቫ ዳናማስ ለሄደ ክራዱን አያል ጋዳቡስ ኤብሎቫስ ራጋዱርና ማግራዱ ሻርጋዳቫካ ዝኸብደና ዘበለ እስኪ እና ተረዳእና ኣብ ቅድመ አምላኽ ነውድቆ ንዓይ እዚ ነገር እዚ ኸብደንሎ እግዚአብሔር ንበሎ ድሰምዓና አቦ ይዘለና ሃሌሉያ ይዕርኽተይ ክብለናስ ኣይንዓቐን በሐቂ ብሩኽ አምላኽ እዩ በሐቂ ደንጋጽ አምላኽ እዩ እግዚአብሔር በዚ መዓልቲ እዚ አቦ ዝኸብደኒ ዘበለ ንበሎ ሃሌሉያ እዚ ነገር እዚ ይኸብደንሎ
أبو أباخا يودق الله أب تحت أجرخا يودق الله እግዚአብሔር ناتي تصور كتصور بقع خانسخا رافوس بروفاغاديا بلوفاندهيا روفا هدالا غاديا بروفاناموك ماغادو برافاغازي بروفادافوس الكاناما زي بروفاغاليا بروفادافوسا راهداما كادو زبرافو زبرافا أدافا كاديا بقويتا بيسوس كريستوس እግዚአብሔር ቅዱስ በዚህ መዓልት ዝንጽልይ ኣለና አቦ ካብ ህይወት ሕዋተይ እግዚአብሔር ካብ ጉባኤና ኃይል ጸልማት ብሽም ኢየሱስ ክልዓለ ጸልለኹ እግዚአብሔር አቦ ሰባት ዘይግባእ ሐሳብ ዘቀብል ማንም አጋንንታው ምኽሪ ዘለዎ ማንም አጋንንታው አጀንዳ ዘለዎ እግዚአብሔር ካብ ህይወት ነፍስ ወከፍና ክፈርስ ጸልለኹ ካብ ሰማያትና ክፈርስ ጸልለኹ በጎይታ በኢየሱስ ክርስቶስ ስም ማግሩቫ ሐዳስ ይዝዛለኹ በስልጣን ወዳ አምላክ ካብ ህይወት ነፍስ ወከፍና ከወድቅ ካብ ህይወት ነፍስ ወከፍና ከወድቅ ካብ ህይወት ነፍስ ወከፍና ከወድቅ ማንም አጋንንታው ተልእኾ ዘሎ ማንም ፍላጻ ማንም ተጽዕኖ በጎይታ በኢየሱስ ክርስቶስ ስም ውደቅ እንበሎ እስኪ በሃዳ ሐሳብ ኮይና ውደቅ እንበሎ በጎይታ በኢየሱስ ክርስቶስ ስም ጾር ዘኽብደልና ዘበለ ዘጨንቀና ዘበለ ኃይል ጸልማት በጎይታ በኢየሱስ ክርስቶስ ስም ውደቅ እንበሎ ካብ ሰማያቴ ውደቅ እንበሎ ካብ አየራቴ ውደቅ እንበሎ ካብ እግዚአብሔር ዘይኮነ ኃይልታት አብ ሰማያቴ አብ አየራቴ ዝቆም ዘበለ ማንም አጋንንታው ተጽዕኖ ማንም አጋንንታው ኃይሊ በጎይታ በኢየሱስ ስም ውደቅ ብለለኹ በስልጣን እዝዛለሁ ውደቅ በጎይታ በኢየሱስ ክርስቶስ ስም ውደቅ ላቫጂክሮ ኦቫክራዶሳ ራባዚ ፕሮቫጋዲያ ላቡሳ ረሃዳ ቫካዶሳ እሳት መንፈስ ቅዱስ ይብላዓዮ እሳት መንፈስ ቅዱስ ይብላዓዮ እሳት መንፈስ ቅዱስ ይብላዓዮ ሐው መንፈስ ቅዱስ ይብላዓዮ በጎይታ በኢየሱስ ክርስቶስ ስም ስለ ነፍስ ወከፍና እንጸልይ ማንም አባይ ተጽዕኖ ዝገብር ማንም አባይ ሕማም ዝገብር ማንም አባይ ሽግር ዝገብር ማንም ናይ ጸልማት ምኽሪ ጠንቆላን ድግምትን ይፍርሳል ንበሎ በስልጣን ንጠቀም በጎይታ በኢየሱስ ክርስቶስ ስም ካባይ ተልዓል ንበሎ ካብ ህይወተይ ተልዓል ካብ ሰማያተይ ተልዓል ካብ ናተይ ዘበለ ተልዓል ካብ አገልግሎተይ ተልዓል ምኽሪ ጸላተይ ይውድቀለኹ ምኽሪ ተጻረርተይ ይውድቀለኹ ኣብ ሰፈር ጸላተይ እግዚአብሔር ቅዱስ በዚህ መዓልት እዚ እግዚአብሔር ቅዱስ አውያት ይሁን በጌታ በኢየሱስ ስም ሽባር ይሁን ማግራቮሳ ፕራቫካንዳ ላቡካ ማጋሩቫ ክራቮሳ am using my authority በስልጣን እዝዛለሁ አባይ ዝቀንዕ ዘበለ ማንም ናይ ጸልማት እግዚአብሔር አቦ ፍላጻ ሰባበር በጎይታ በኢየሱስ ክርስቶስ ስም አባይ ዝቀንዕ ዘበለ አጋንንታው ምኽሪ ይፍረስ ብላለሁ ላቮክራቮሳ ፕራቫናማካ ኣብ ሰፈር ጸላተይ ምድብላቅ ይሁን ኣብ ሰፈር ጸላተይ ምድብላቅ ይሁን ንግግሮም ይደባለቅ ላጁክራ አቮሳ ፕራቮካ ራሃዶስ ኤግራቫናሞሳ እስኪ ተረዲና እንጸልይ መንፈሳዊ ውጊና ንዋጋ አይደለና በጎይታ በኢየሱስ ክርስቶስ ስም ናውጆ ኣብ ህይወተይ ዝቀንዕ ዘበለ ማንም አይቀንዕን አይሰልጥን ዝብል ኣብ ህይወተይ ዝንፍት ዘበለ ማንም አጋንንታው ተጽዕኖ በዚህ መዓልት ይፍርሳለሁ ንበሎ በስልጣን ይፍርሳለሁ በጎይታ በኢየሱስ ክርስቶስ ናይ ነፍስ ወከፍና ሐላፍነት ተሰኪምና ስለ ህይወትና ስለ ቤትና ስለ ውልድና ስለ ሐዳርና ስለ ወለድና በጌታ በኢየሱስ ክርስቶስ አዋይ ጸልማት ይፍርሳለሁ ምኽሪ ጸልማት ይፍርሳለሁ ማንም አጋንንታው ተጽዕኖ ይፍርሳለሁ ማንም عليه زقطر مرجم عليه زقطر مرجم عليه زقطر حمام بجيتا بيسوع كريستوس مصبر الله عند عقوي الصبر عند عقوي الصبر بجيتا بيسوع لا جوكر هادوسا ربا بابا بابا سوبرافاكا بافنا ناوجو بجيتا بيسوع كريستوس عليه زقطر مرجم أبيوتي أي سرحنيو أبيتي أي عينيو سلطان يبلون بجيتا بيسوع كريستوس لا جوكر فاكرافوسا ربا بابا no more نبولو بجيتا بيسوس አይፈቅደል ካኔ እንክልል ዘበል ካኒ ጊዜ ስበላከው በጌታ በኢየሱስ ክርስቶስ በጎይታ በኢየሱስ ክርስቶስ ፍራስ ንቦሎ ላ ጆክራቫ ዚፕሮቫጋዲያ ራሃዳቫ ጋዞፕራዶስ ራሃና ማጋዲዮ ፕራቫዶሳ ራሃዶሳ በጎይታ በኢየሱስ ክርስቶስ ምኽሪ ጸልማት ይሰበር አዋጅ ጸልማት ይሰበር ምኽሪ ጸልማት ይሰበር ምኽሪ ሕማም ይሰበር አዋጅ ጸንቆልትን ደገምትን ይሰበር ምኽሪ ጸላትና ይሰበር ምኽሪ ተጻረርትና ይሰበር በስልጣን ነው ጆለና ማግሮቫ ሱፕራሃዳሳ ራዶ ጂክራዶስ ለሃዶና ሃዴቫ ሃዶስ ራባባባባ
ራጎሴ ብራቮሳ ሃዳካ ራባባባባባ ራሃዶሳ ሰማያትና እግዚአብሔር መንፈስ ካይቋጻጾሮ ሰማያትና መንፈስ ካይቋጻጾሮ ህይወትና መንፈስ ካይቋጻጾሮ እግዚአብሔር ብናይ መንፈስ ካ ምርዒት ክንአቱን ክንወጽን አባኻ ንምዕቆባለና ማጎስ ኤላህዱና አማጋ ራህዶስ ኤግላዶሳ ላባባባቦ ክሬሄዴቮስ ላባክራዶስ ኤግላቡ ክራሃዳስ ሌባባባባ ሲፕሮቫጋ ራህዶና አማጋ ሬዴቦ ዜብራ አዶስ ኤጋ ሊማ ሩቫ አዲካ ራሃዶስ ኢላቫ ግሩቫ ኤራሃናማካ ሬሄዴቦስ ኤብራቫ ግራቮ ክራቡካ ሃሌሉያ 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 ክብርና አምላክ ይሁን ክብርና ትልዑል ይሁን ሃሌሉያ ሃሌሉያ እግዚአብሔር ክብርን እበካለና አቦ ክብርን እበካለና ክብርን ስምካ ይሁን በክርስቶስ ኢየሱስ ክብርን ስምካ ይሁን ሃሌሉያ ሃሌሉያ ክርስቶስ ወደ አምላክ ይሁን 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 ክርስቶስ ንሱ አምላክ ሃሌሉያ ክብር ሁሉ ንዓኻ ይሁን እግዚአብሔር ቅዱስ ሃሌሉያ ሕጂ ድማ እስኪ ስለ መደባትና ውልቃው መደባትና ናይ ህይወትና መደብ አብ አምላክና ማዕቅቦይና ሃሌሉያ እንታይሉ አብ ምሳሌ 16 ልብሰብ መገዲ ይምድብ ስጉምት ግና እግዚአብሔር ይዘቃንዑ እስኪ አብ ቅድመ አምላክ ቀሪብና መደባትና አብ ቅድመ አምላክ ፍሉጥ እዩ ግን በአፍና እንዳአወጅና እስኪ መንፈሳዊ ውጊ እዚ መንፈሳዊ ጸሎት እዚ አብ ቅድመ አምላክ መንፈስ አምላክ እና መርሐና እስኪ እግዚአብሔር መደባቴ እዝን ይንበሎ ሳግን ሕለፎ ንበሎ ካባኻ ዘይኮነ መደብ አይኹነኒ ካባኻ ዘይኮነ ጉዳይ አይኹነኒ እግዚአብሔር ካባኻ ዝኾነ ግን ይኹን ንበሎ ጊዜ አይውሰድ እግዚአብሔር አቦ ምቅናዕ ይኹን አብ ጉዳይ ምቅናዕ ይኹን አብ ህይወቴ ንበሎ ሃሌሉያ ራቮሻ ክራአቡሳ ራባባ ዚፕሮቫና ማክራቡሳ ራሃባባባ ሱፕራቫና ማክራዱሳ ራባቦ ሴፕራቫጋዲያ ፕሉቫናሞስ ራባባባ ዚፕሮቫጋዲያ ማፕራቫና ማክሬዲቦስ ኢግላቫሲ ላባባቦ ዚፕሮቫጋዲያ ፕሩቫ ራባ ሱፕራቫና አሞፕራ አዱስ ራባባ ዚፕሮቫጋ ዚፕሮቫና ማሲ ላሃዱካ ሬሄዴቤዴቤዴቤዴቤዴቦስ ላባባባባባ ክራዱሳ ብምንታይ ስልጣን ንጽልለና አብ ቆሎሴ 2:9 እንታይሉ አው በዘሎ መለኮት ስጋ ሓዲርዎ ይሞ ንሱ ርእሱ ሁሉ ሕልቅነትን ስልጣንን እዩ እዚ ስልጣን ዘሎ አምላክ ንስኹም ብኡ ተመሊእኩም ኣለኹም ብለናሎ ቃል አምላክ ይኹም ዝብል ደሎ እስኪ ማለትና ኮይኑ ተረዲእና ልዕሊ ሁሉ ስልጣናትን ሕልቅነታትን ዝኾነ ክርስቶስ አባና ሓዲሩሎ እስኪ እዚ ስልጣን እዚ ንጠቀም በጎይታ በኢየሱስ ክርስቶስ እግዚአብሔር አቦ መደባቴ አብ ቅድሜኻ እግዚአብሔር አቦ ብኮነ ለእግዚአብሔር ንስኻ ሕለፎን በሎ ካባኻ ዘይኮነ ሐሳብ ካባኻ ዘይኮነ ምኽሪ እግዚአብሔር አቦ በዝማዓልት እዚ እስኪ ስለ ነፍስ ወከፍና እንጸልይ እና ተረዳአና ካባኻ ዘይኮነ አይኹነና ንበሎ ፈቃድካ ዘይኮነ አይኹነና ንበሎ ንህይወት ዘይኮነና አይኹነና እግዚአብሔር መጀመርታይ ዘይኮነ መወዳእታይ ክጽብቕ ዝደል ንበሎ አቦ መወዳእታይ ከዓብየ ዝደል ንበሎ መወዳእታይ እግዚአብሔር ዝሓይሽ ክኾነለየ ዝደል ንበሎ በጎይታ በኢየሱስ ክርስቶስ ስም ላጆክራሃቮስ ኤግላቫናማሳ ራባባባባ ዚፖቫዳካ ራባባ ሶቫ አዶስ ኤግላቮሳ ራባ ሶቫ ዴቮ ካዴቫ አዶሳ ራቦሴ ግራቮ ሴፕራቫካንዳ በስልጣን እዘዛለሁ እግዚአብሔር ካባኻ ዝኾነ ምቅናዕ ክኸውን ካባኻ ዝኾነ ፈውስ ክኸውን ካባኻ ዝኾነ ዕረፍት ክኸውን ካባኻ ዝኾነ ሰላም ክኸውን ካባኻ ዝኾነ ምፍጣን ክኸውን መለኮታዊ ዝኾነ ፍጥነት ክኾነልና በኢየሱስ ስም መለኮታዊ ዝኾነ ዓወት ክኾነልና መለኮታዊ ዝኾነ እግዚአብሔር አቦ ምስጋር ክኾነልና በጎይታ በኢየሱስ ክርስቶስ ስም አቦ ምቅናዕ ይኹን አብ ነገራትና አብ ነፍስ ወከፍና እግዚአብሔር እዚ ነገር ዝውጀለኹ ምቅናዕ ክኸውን ምስላጥ ክኸውን ዓወት ክኸውን ጥዕና ክኸውን በክርስቶስ ኢየሱስ ስም አሜን ሃሌሉያ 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 እስኪ ስለ ሕሙማትና ክንጽልይና አብ ማእከልና ኃይለ ሕማም ኃይለ ቃንዛ ማንም ዘይሙችእነት ዝገብር ዘበለ ናይ አጋንንት ተሰራርሓ ክንጎንሖይና እስኪ ማለትና ኮይኑ ሕጂ አቦቶም አቲና ክንጽልይና ቃንዞም ናተረዳአና ኢማጂን ክድቀሱ ዘይክእሉ ሰባት እዮም ነዛ ውሒዳትን ንብላ ድቃስ እሳ ክድቅስዋ ዘይክእሉ
سباتيوم اسكي كانزومنا تردانا اسكي كم مسأم حميمنا زلنا إذا نجرزي تلعل كنبلينا كابحواتنا تلعل كنبلينا نحنا أنهلنا نحنا أبزبيت إذا أنهلنا حمام أي كوني نبوله ما نم جزء كلنا أي كوني أنزا أي كوني نبوله بقولتا بيسوع كريستوس لا فو شاغرا أدوس إلا فاناماسا لا بابا سيبروفاناما كتردينا Magos e pravagadia lovona masiva rahadona magadio plavadia rahdama si pravagos rabababababasi بقولتا بيسوع كريستوس مالتنا هينو نتصلي بوطرح عند حسابنا خي تغفافله بقولتا بيسوع كريستوس حيل تصلمات እግዚአብሔር አቦ ካብሕዋትና ክልዓል حيل حمام ክልዓል حيلك انزا ክልዓል بقولتا بيسوع كريستوس نتصلي علينا مغر حمام تلعل نبولو مغرق انزا تلعل نبولو አዋጅ ሞት ተልዓል ንበሎ ናይ መልአኽ ሞት ራቅ ንበሎ በጎይታ በኢየሱስ ክርስቶስ አዋጅ በአዋጅ ንግምጥለለና አዋጅ በአዋጅ ንግምጥለለና ናይ ሞት አዋጅ ንግምጥለለና ናይ ሕማም አዋጅ ንግምጥለለና ናይ ቃንዛ አዋጅ ንግምጥለለና ማንም ጉስቁልና ዝገብር አዋጅ ንግምጥለለና በጌታ በኢየሱስ ክርስቶስ ናይ መርገም ኃይል ንሰብረለና በጎይታ በኢየሱስ ክርስቶስ ካብጆ ይሰበር ንብላለና ካብጆ ይሰበር ንብላለና ካብጆ ንሰበር ንብላለና ካብ ገነት ይሰበር ንብላለና ካብ ገነት ይሰበር ንብላለና ካብ ገነት ይሰበር ንብላለና አዋጅ ሞት ይልዓል ንብላለና ራቮሻጋ አዶሳ ራባሲ ፕሮቫጋዲያ ፕራቮሳ ራባባባባዚ ፕሮቫጋዳ ራዞፓ አዶሳ ፕራቪካ ራሃዶሴ ፕራቫጋዲያ ፕሮቫ ራባዚ ፕሮቫጋዲያ ፕራቮሳ በጎይታ በኢየሱስ እሳት መንፈስ ቅዱስ يبلعيه حاو منفس قدوس يهمكو مخرو كنت يخون منقدو كل እግዚአብሔር አቦና በላሽ ወለና አባ አዋጅ በአዋጅ ንግም ጥሎለና ሕማም ካውም ይልዓል ዘይ ምቹነት ካውም ይልዓል በጎይታ በኢየሱስ ክርስቶስ ጥዕና ግን ይሁን عرفت ግን ይሁን ሰላም ግን ይሁን እግዚአብሔር አቦ ቀሳነት ግን ይሁን እግዚአብሔር ሃሌሉያ ናይ ሞት ኃይል ስለዝፈረሰ ነመስግነካ እግዚአብሔር አዎም ግን ጥዕና ስለዝኾነ ነመስግነካ አቦ ንዓኻ ከምልኹ እግዚአብሔር አቦ ንዓኻ ከገልግሉ ዕድመ ስለዝሃብካም ነመስግነካ ክብር ሁሉ እግዚአብሔር ንዓኻ ይሁን ሃሌሉያ ክብር ሁሉ ንዓኻ ይሁን ሃሌሉያ ሃሌሉያ ምስ ግዜና ክንከድ ስለ ሀገርና ጸሊና ክንውዲና እስኪ አብልብና እንደሐሰብና እግዚአብሔር ንሀገርና ንህዝብና አባኻነ ማዕቅቦለና ንበሎ እግዚአብሔር ህዝብና አባኻነ ማዕቅቦለና ምድርና አባኻነ ማዕቅባለና እግዚአብሔር ናትካ ሰላም ክኾን ናትካ ዕረፍት ክኸውን እግዚአብሔር ናትካ እግዚአብሔር አቦ ምትንካፍ ክኸውን አቦ ስለ ህዝብና ንጸልያለና እስኪ ሓንቲ ደቂቅ ብልብና እናሐሰብና አቦ ክትበጽሐና እግዚአብሔር በዚ መዓልት እዚ አባኻነ ማዕቅባለና ንበሎ እግዚአብሔር ስለ ቤተ ክርስቲያን ኤርትራ እግዚአብሔር አባ አባኻ ንምዕቀባለና እግዚአብሔር ስለ ህዝብና አባኻ ንምዕቀብ ስለ ሁሉ ረሃና ነገር አባኻ ንምዕቀባለና እግዚአብሔር በሐቅ ተሰማ አምላኺኻ እትምልስ አምላኺኻ ሞ ክብር ሁሉ ንዓኻ ይኹን እግዚአብሔር ክብር ሁሉ ንዓኻ ይኹን ንብላለና ሃሌሉያ አቦ ነገርና አባኻ ንማዕቅቦ እግዚአብሔር ተሪፉ ዘሎ መደባትና አባኻ ንማዕቅቦ እግዚአብሔር ንስኻ ሕለፍ ንብለካ አምላኽ መንፈስ ቅዱስ ሕለፍ ንብለካ በነገር ሁሉ እግዚአብሔር ንስኻ አብይወትና ክበር አቦ በሽም ኢየሱስ አሜን አሜን እግዚአብሔር ይባርክኩም አሜን ሃሌሉያ ንእግዚአብሔር ክብር ክንህቦይና ንሱ እቲ ኣብ ክንዳይ ኣከንዳኹም ዝሞተ ሃሌሉያ ንሱ ነቲ ንሰማይ ብዘይ ዓንድ ጠጠው ዘበለ ሃሌሉያ
كل كبري كل مسغانا كل أملخو كل إللتا كوسد بقع سلازخونا هاليلويا نزغوي تازي هاليلويا أب قدم أملاخ ستراي كاي ترئي لله لومي زمصانا يو مسغانا زمصانا يو إللتا زمصانا يو قطقط صبور لبي هاليلويا نعخا زيكونا أيخون النابلنا هاليلويا مالتنا كوينو هاليلويا እግዚአብሔር ተፈሲሑ ዘምልኽ ኣይኮነ ዝደሊ ካብ ልቡ ማለቱ ኮይኑ ስለዝግብኦ ድማ ኣሕዋተይ ሃሌሉያ ንሱ ጻድቕ እዩ ንሱ ዓቢ እዩ ምስመን ከነመሳስሎ ምሰይናይ ኣምላኽ ምሰይናይ መልኣኽ ምስመን we cannot he is incomparable to anyone ሃሌሉያ ቅድስኑ እና ሓሰብና ዕቤቱ እና ሓሰብና ስልጣኑ እና ሓሰብና ርህራዩ እና ሓሰብና ሃሌሉያ بزي مخنيات هيكونان يسوس النبل هاليلويا اتزرد اتهيوت ذهابه اتزتبت جوا نحنا كنبر بموت وزعدقنا نسويو أملاخنا هاليلويا هاليلويا لومي هاليلويا حواتي عينت اللبون أنا تخفيتو نزي نجرزي كنستوعل كندي عاب مخانو كندي قدوس مخانو كندي صادق مخانو نسو هاليلويا Open the eyes of my heart, Lord. Open the eyes of my heart. I want to see you. I want to see you. Open the eyes of my heart, Lord. Open the eyes of my heart. I want to see you. I want to see you. عين لبيك فتوغويتا نبلو هاليلويا كنريكا بصدقها بقدسناها بعبيتك كنريكا كم أملاخنتك كنفرهاك هاليلويا I
ببيتو نزا أملاخ زي هاليلويا بسلطانو نزا أملاخ زي هاليلويا بزينا كنرئيكا كنفرها كان دل قويتا هاليلويا قدوس منفسكا هاي تخول كللنا قويتا إذا فرهات زمت منفسكا هاليلويا نحكي أوشتي خاتنا اليون الصغاق زيابي لومي عين تلبنا نخت قويتاي كم أملاخ نتكا كنفرهاكا نتي قدوس سمكا نتي عابي سمكا اكزيابه منفسكا لآخرنا هاليلويا كنتي عابيها عبيتها زي مرمر زي مزان زي بتسار كنتي عابيها عبيتها زي مرمر زي مزان زي بتسار كنتي عابيها عبيتها
ዝብላዕ ኩሉ ዝሰገዱ ኩሉ ዘምልኾ ኩሉ ዘኽብሮ ሃሌሉያ ኩሉ ፍሉጥ እዩ ዝፈልጦ ኩሉ እግዚኣብሔር ዓብዪ ዝብሎ ሃሌሉያ ፍሉይ ምዃንካ ሰማይ ምድሪ ይፈልጡኻ ሃሌሉያ ሬቤሌ ባባባባባሼ ፍሉይ ምዃንካ ሰማይ ምድሪ ይፈልጡኻ ክብሪ ድማ ይህቡኻ ፍሉይ ምዃንካ ከዋኽብቲ
سلازينا يسوس النبلو سلازينا نعون نتصوعو هاليلويا عب سماي كونا عم مدري هاليلويا نزل سمزي زقدمو يلن هاليلويا يسوس بلو هاليلويا يسوس هاليلويا يسوس هاليلويا يسوس هاليلويا زفاسس قبر زلو سم زناقف سلطان زلو سم زنبرك كبر زلو سم هاليلويا اب سماي كون ام مدري هذا سماي توهبنا اب لعلو كل زرع اسم ازي سمزي هاليلويا يسوسي سمك زفاسس قبئي
نعقبونينا هاليلويا كم أوز مسألة سلزي اللي كم أوز ودادرون عوس لزي اللي هاليلويا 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 كويتا يبارك أبي وتنا خبير كان برجزابير أبي وتنا نجس نبلك حالنا أبغى بعينا نجس نبلك حالنا أبو نقول سلزخان كاجزابير كبر نجس نبلك حالنا وأبو سلام بان 20 كانت اللي علينا كابت ذهب كان نازر إجزابير فتينا خنبك كاجزابير ترد أنا نتقلي علينا بقيت هذا يسوع كورسوس من حزب خاخت بارخ يتقلي عليه سمع بركة بارخ يبل عليه مدرا بركة بارخ يبل عليه إن بارك كاجزابير حزب خبارخ إن بارك كان حزب خبارخ أملاخنا خم جيك يا خامة مسجن حجنا ما نجوب أين تقص أثر أيراتنا تقص أثر سمعتنا تقص أثر عندبتنا تقص أثر حساباتنا تقص أثر نلبنا تقص أثر أبو السخا جزءنا السخا وننا وأبو المنفس قدوس حلفنا نبلنا جزينا ساعتنا أبو خم جيك يا خامة آمين عبيغا عبي كابتين قمتون يا
عبيغا عبي كاتين جنتون لالي بغونتاتنا عيتك ماتن بغونتاتنا عيتك ماتن عبيغا عبيغا عبي كاتين جنتون لالي عبيغا عبيغا عبي كاتين جنتون لالي بغونتاتنا عيتك ماتن بغونتاتنا عيتك ماتن هللويا እግዚአብሔር عبي كم يحديركم كل سلام أملاك مسكن عبد الحميد سلامنا بيت እግዚአብሔር መጽሐፉ መጽሐፍ ቅዱስ ዛሬ ሁሉ እንታይሎ ሰማያት ክብረ አምላክ ይዘንቱ ጠፈርከአ ተግባር እዳው ይዛረብ መዝሙር 19 ሆም ይልማቲ ሰማያት ክብረ አምላክ ይዘንቱ ጠፈር ድማ ተግባር እዳው ይዛረብ አምላክ መስገን ንሰብ ከእግዚአብሔር ከዛረብ ኩሎ ታይሎ አትን ሰማይ ዝደኮንኮ ህዝበይ ምስጋናይ እስከ ከዘንተ ይበሉ ሓደ አምላክ አሎ ሃሌሉያ ኩሉ ሀቡ ዝኾነ ማለት ሰማይን ምድርን እንኳ ታይ ዝገብረሉ አምላክ መስገን ዝንቅጥቀጠሉ ዝእዘዘሉ ክብር ዝህበሉ ብዛዕባ ዝዛረብ ሰማይን ተጠሚትካዮ ብዛዕባ አምላክ ይመልእክት ዘሎ ማለት ይዛረብ ሰብካ ከምኡ እግዚአብሔር ከመስገን ይው ተፈጢርን ውዳሴ ክብር እግዚአብሔር ከንከውይና ተፈጢርና አምላክ መስገን ሃሌሉያ ስለዚህ እግዚአብሔር ይጉቦይ አምላክ መስገን አሜን ክንዝምረሉ ስሙ ክንእመኖ አምላክ መስገን ንዕቤቱ ክንሰግደሉ ይገባአና እግዚአብሔር መስገን ጎይታ ይባርክኩም መዘምራን ቴንክ ዩ ጎይታ ይባርክና እግዚአብሔር ጽጎ ይብዛልኩም ብለስ ዩ አምላክ መስገን ሎማዓት መጀመርታ ጊዜ ዝመጻኹም አጋይሽ አህዋታ ሀት እንደሐራለሁም ከነላለየኩም መጀመርታ በፍቅር ጎይታ ሐተኩም አለሁ ሎሚን መጀመርታ ጊዜ ዝመጻኹም አጋይሽ ጋሻ የለን ለማዓት ዝመጽ ጋሻ የለን ኦኬ አምላክ መስገን ስለዚህ ደጊመን እንኳን አብዳሃን በሰላምን ናቤት አምላክ መጻኹም እግዚአብሔር ይመስገን እቲ መደባትና አይ ቲንክ ምዝኻር የድልና እንድሕር ኮይኑ ኩሉ ግዜ ሰንበት ካብ ሰዓት 10 ፍርዓን ክሳብ ሰዓት 1 ፍርዓን ዝኸይድ መደብ ይዘለና ማለት እዩ ስለዚህ እቲ መደባትና እንፈልጦ ሰናዩ ካል ቀዳም ሰዓት 4 ክሳብ ሰዓት 6 ናይ መንእስያት መደብ አሎ ስለዚህ ቶም አጋሽ እንተልዮም ወይ ከለኹምን ነቲ መደብ ዘይጥቆሙ እንድሕራለኹም ኮንኩም መጽኹም ተጠቀሙሉ ዋይዘው ወይ ኣብቲ ናይ መንእስያት ዝወሃብ ትምህርቲ ካብቲ ኣብዚ መድረኽ ንሰብኮ ትምህርቲ ዝዓምቕ ትምህርቲ ኣለዎ ትምህርቲ ስለ ዝኾነ ማለት እዩ ትምህርቲ ስለ ዝኾነ ስለዚህ ቶም ብፍላይ መጽሐፍ ቅዱስ ብስነ ስርዓት ክድመሃርዎ ትደልዩ ተጽንዕዎ ትደልዩ ሰባት ገለ መጽኹም ክትጥቀሙ ትኽእሉ ኢኹም አው ማለት እዩ አምላክ መስገን ዕሙቕ ዝበለ ዝተዳለወ ትምህርቲ ስለ ዘሎ ዓርቢ ናይ ሓዳሪ ፕሮግራም ኣለና 8 ጀሚሩ ምሽት ክሳብ ሰዓት ፍልቅለይቲ ዝኸይድ ሐሙስ እውን ከምኡ ካብ ሰዓት 5 ክሳብ ሰዓት 7 ዝኸይድ ናይ ሚድዊክ ሰርቪስ ንብሎ ማለት እዩ ናይ ቃል አምላክ ናይ ጸሎት ናይ መናቕ መደብ ኣለና ማለት እዩ አምላክ መስገን አኡ እንዳመጻና ኸኣኒ ንገልገል ጎይታ ይባርክኩም ካለ ኸኣኒ እቲ ናይ ንጎ ጸሎት ድማ ዝኾነ ሰብ ንጎ መጺኡ ጸልዩ ክኸይድ እዚ ቤተክርስቲያን ክፉት እዩ ማለት እዩ ቦታ ክፉት እዩ ማለት እዩ አምላክ መስገን ስለዚህ መጺና እንጥቀመሉ ንዑ ኸኣኒ ክፉት ምዃኑ ንሕብረኩም ንፈቱ ዝመዘሎ ሰንበት እንታይ ፍሉይ መደብ ክለወና እዩ ናይ ኤጁኬሽናል ሳፖርት ሚኒስትሪ ዝበሃል ፕሮግራም አሎ ኣብዚ ቤተክርስቲያን መደብ አሎ ማኸና ንዝርከቡ ህፃናት ወለድ ማለት እዩ ናይ ትምህርቲ ደገፍ ዝህብ ናይ ትምህርቲ ሓገዝ ዝህብ ዲፓርትመንት አለና ማለት እዩ አምላክ መስገን ስለዚህ ዝሓለፈ ዓመታት ታገልግሎት ከገልግልዎ ድጸንሑ ኣሕዋት እቲ ጸብጻብ ማለት እቲ ዲቴይል ጸብጻብ ምናልባሽ ኮፊልካ ታሽሙ ግበር ካሊ ግን እቲ ሃይላይት እንታይ ክስራሕ ጸኒሑ ክሳብ ሕጂ እንታይ አቺቭ ተገይሩ እንታይ ዓወታት ተጨቢጡ ኣሎ ገለ ንዓና ኣብዚ ክስራሕ ገብሩና ማለት እዩ
ከሪኡናዮም አፕዴት ጎብናዮም ስለዚህ ንዕኡ ተዳይልና ክንመጽእ ፍላይ ድማ ቶማኡ አክቲቭሊ ተሳተፉ ደለኹም ግን ቀንዲ ዕላሙ ካ እንታይ ጸብጻብ መሃብ ጥራሕ ዘይኮነ ነቲ ካልእ ድማ ምትብባዕ ናብዚ ሰናይ ዝኾነ ዕዮ ከዓኒ ኢድ ቅዱሳን ክዝርሕ ምእንቲ ምግባር እንተላዩ ስለዚ በዚ ነገር ዝብኹሉ ተዳይልና ክንመጽእ ዘኻኽረኩም ኣለኹ ማለት እዩ ካልእ ዳ ሓውና ቶማስ ተወልደ ብርሃን ከዓ ኤሊም ስማ ህፃን ጎይታ ሂብዎም ኣሎ ማለት እዩ እዚ ሓንቲ ህፃን ተወሲኻትና ኣላ ማለት እዩ ኣምላኽ ይመስገን አሜን እግዚአብሔር ይመስገን አይ ቲንክ ዝመጽ የለን መስለኒ እልልታ የለን እንዲሁ ለኮማለሁ አኪል አውስ ከዲም መስለኒ አረጋግጬም እልልታ ትገብሩ ናይ ጓልካ ስለዝኾነ ሸውዓተ ጊዜ ክገብሩ ሲ ፕሮግራም ከየኑ ሒሎም እንደሆነ ኦኬ አምላኽ ይመስገን እግዚአብሔር ይመስገን አይ ቲንክ كلمة تنبهتات يبلين قويتاي باركم لو معلتي درار قويتا لنا حنت قال كم بموني دحرنا تي زلنا مدفن كيدنا يوحنا سونجل معرف شدشته اسكه هنغنصرينا يوحنا سونجل معرف شدشته يوحنا سونجل معرف شدشته تقصالسان حمشتن يسوس حدا غزيون تايلو تزاري بلو يسوس كريستوس انتايلو ساسان حمشتن يسوس بلوم انجرا هيوت انا ايه እስከ እንገራ ህይወት ኢየሱስ ይሁንበል ናባይ ዝመጽ አይጠምን ባይዛ አመን ካከቶ አይጸምእን እዩ አሜን አሜን ናቢ ኢየሱስ መጻና ኢየሱስ ህይወትና ያምላኽ ይመስገን ናው ምስ መጻና እግዚአብሔር ይመስገን እንጸምኦ መንፈሳዊ ጽማዓት እንጠም መንፈሳዊ ጥቤት አዚፍ ከም ዘይብልና ኮይና እንብሎ እንጽበየው ነገር የብልናን ኢየሱስ ረኺብና ኢና ንሱ ዕጋበት ናይ ህይወት ኮይንና አምላኽ ይመስገን ስለዚህ ለው ማዓልቲ ለዚህ ክብር ዝኾነ ጎይታ ዛህበና ስርዓት ናይ ድራር ጎይታ ንዕኡ ንዝክረሉ አምላኽ ይመስገን እንታይ ከም ዝገበረልና ንሓስበሉ ፍቅሩ ንሓስበሉ መደብ ናብኡ ክንሓልፍ ኢና ኣብዚ መድረኽ ንሓዊ ፓስተር ኣኪል ክዕድመ እየ ጌታ ይባርክኩም تسئلنا أملاك مسكن أبقى معي كورنثوس كم كيدنا يا بيري باركم أبذل لنا يا مهندسينا قدامي كورنثوس مراف سرت حدا شم يسوس كم به كاب استران سلستن ولا جميرنا خنا بوينات حسب أقدم إيش جمرجن كأو جميرنا متان كحاصرنا كاب استران سلستن كنن ببينا بشم يسوس كريستوس كم به أنا خب قويتا تقبل كوي مو نأخذكمون زنجر كو قويتنا يسوس بتاعت تحزل عليتي إنجرا العلي أمسجنو قرص مو سدو بلعو زيم أنت خاتكم التوهب السجايو زين ما ذكرتاي قبر وبله كم خاد حردرار نتاسوال على مو ذات وازئة بدأ ما يحدش كرانيا بتساتي ومتن ما ذكرتاي قبر وبله مالت زانجيرا زيا بتبلعوا ذات وازئة ون بتساتي ومتن كسع قويتا زمت موتو تنقريهم سلذي خيتو قبو زانجيرا زي أزبلع ويس قويتا ستي نسو أمناي قويتا سجان دمني وزعقب قنا خسب نرأسو يمرمر خم بخا خب زانجيرا زي يبلع كابزات وازئة ونيست اتزبل عن ستن سجا قويتا انت زي للي نرأسي فردي زبل عن ستن بز مخنيات زيوم أما أكلكم بزحاد دخمات حومات زلو زلقوسون بزحات يوم جناخي أبرسنا أنت نفرسي أي متخوننا نيرنا الفرد كلنا مس علم أنت خين فرد خين هنن بقويتان غص علينا سلذا أحواته نمبلع أختكم بخلكم نحاد حدكم دا تسبابيو مكابكم نفردي من خي كون جلسب أنت تأمي أبيت يبلع أنت تسترفه جنا مسمز أخو كسرعو إيه مالت
زانجرازيا بتبلعوا ذات وازياون بتسجوا متن كسع قويتا زمص موتو تنغريهم ابزري هذينا خنزارر يا بير مسكن خنصلينا هاللويا يسوس قويتاي هاللويا اسك እግዚአብሔር ይባላል ስጋብ قويتا زمص ዛ እንገራዚያ ብትቆርስዋ ዛጽ ዋዚያውን ብትሰትዋ መጠንሲ frequently ደጋግምና እንጎብሮ ነገር መኻን መመለሽና ምስ قويታ ዘሎና ነገር ንሕድሰሉ መኻን ይዛረብ ግን ሓደ ነገር ይሎ ሞቱ ትነግሩ ኢኹም ይሉ አሜን ሞቱ ታይት ጎብሩ ኢኹም ትነግሩ ኢኹም ሃሌሉያ እስኪ ናይ قويታ ሞት እና ሐሰብና ናይ መስቀል ውዕለት እና ሐሰብና ንقويታ እስኪ ተመስገን ክንብለና እግዚአብሔር ይመስገን ሃሌሉያ ራማማ ሱፐራላባ ዲራናማ ኮስያ yes lord ንስኻ ዓቢኻ ሓደ ነገር ግን ከዘኻኽረኩም ይደሊ ሓደ ነገር ከተሐሳስበኩም ይደሊ መንፈሳዊውን ከሙ ይርዳን ስለዘሎ ማለት እዩ ከይ ተገበኦ ይልሎ አብናይ قويታ ስጋን ደምን ዝዕግብ ይልሎ እስኪ ልብኹም መርምሩ ነገራትኩም ፈትሹ እዚ ክንወስድ ከለና ድራር قويታ ክንወስድ ከለና ንበረኸት እንበር ንድኻም መታን ከይኮነና ንበረኸት እንበር ኔጌቲቭ ዝኾነ አሉታው ዝኾነ ጽልዋ አብህወትና መታን ከይመጽ አብናይ قويታ ስጋ እናዓገበ ዝወስድ እንደሐዳ ኮይኑ ሰብ ታይኾነኒው ንበረኸት አይኾነኒው ምፍልላይ አምፍልላይ ደሎ አብሻራ ደሎ አወገን ደሎ አብጽልእ ዘሎ ሰብ ክወስዶ ከሎ ንበረኸት አይኾነኒ አያሽሪው ቃል እግዚአብሔር ክፈርስ አይኽእልኒ ለዛ አምላክ መስገን ልብኹም ክትሕሉ ልብኹም ከተንጽሁ በዚ አጋጣም ዚ ጻውዒት ከቀርብ ሃሌሉያ እስኪ እግዚአብሔር ይባረክ ቅድም እግዚአብሔር yes እንዳቀረብና ኸለና ሪማማማ ሶፖሎ ለበደለ ቦሻርዲያ ካናናማ ሳታርዲያ yes lord ሃሌሉያ አቢኻ قويታ ሰማይን ምድርን ዝፈጠርካ ግናኸ ስለይ ክትብል ሓዲግ ሰማይ ሓዲግ ምድሪ አፍት መስቀል ዝተንጠልጠልካ قويታ ሽምካ ይባርከለኹ ንስምካ ዓብየለኹ ስለይ ነሩንሱ እስከ ስለይ ነሩ በሎ ስለይ ነሩንሱ yes እቲ ዝገበርካ ያ ሁሉ እዚ ኸፈልካይ ዋጋ ታባኻዝ ወረደ በደል ታባኻዝ ወረደ መግደራ ታባኻዝ ወረደ ጸርፊ ኩሉ ስለይ ነሩ አባኻዝ ተጻዓነ ሐጢያት መርገም ስለይ ነሩ قويታ ራላባ ሶተራላባ ዲራና ካሲ አባ yes lord ስለይ ነሩንስ قويታ ስለይ እዩ ንሱ ሎሚ ናቱ ተረባሕት ክንከውን አብ ክርስቶስ ኮይና ክንርከብ ንርእስና በክርስቶስ ኢየሱስ ጥራይ ክንፈልጣ ዘይ ተሰቅለ ክርስቶስ ካል ከምዘይ ፈልጥ መደብኩም ወይ ለአምላክ መስገን ጳውሎስ ክዛረብ ከሎ ሃሌሉያ yes በዘይ ተሰቅል ክርስቶስ በዘይ እትስሌና ሐዲግ ሰማይ ዝተንጠልጠለ ክርስቶስ ካል አለና ንብሎ ነገር መታን ከይህሉ እቶም ዘለው ነትምእንቶም ዝሞተን ዝተንሰን እንበር ንርእሶም መታን ከይነብሩ ንሱ كن خلاتهم موت صحفي እግዚአብሔር ይመስገን yes lord قويታ ነመስገነ ካለና እግዚአብሔር ዓቢ ንስኻ ዓቢኻ እግዚአብሔር ስልጡን ንስኻ ስልጡን ኢኻ መሳሊ የብልካን እግዚአብሔር ከምዚ قويታዬ መዘምራን ኩልና ጸንሕ ንስኻ ዓቢ ኢኻ ከምቲ ነምለኸካን ክሰግደልካን ጸናሕና እግዚአብሔር መወዳድርቲ የብልካን እሞ እግዚአብሔር ሕጅውን ደጊምና በቃል አፍና ንብለክ ካለና እግዚአብሔር ዓቢ ኢኻ እግዚአብሔር ስልጡን ኢኻ እግዚአብሔር ግኑን ኢኻ ከምኡ ኾንካ ብነስኻ ብገዛር ስኻ ትነብር አምላኽ ካበና ምንም ሓገዝ ምንም ደገፍ ዘየለካ ክነሱ ግን ምሳና ናይ ፍቕሪ ሕብረት ክትፈቱ ክትገብር ስለ ዝፈተኻ ተመስገን ንብለካ ኣለና እወ ስለ ዘልዓልካና ብሓቂ ንመላእኽቲ ኣየልዓሎምን ዘርኢ ኣዳም ግና ተባሂሉ ተጻሒፉሎም ዘርኢ አብርሃም ግና ልዕልካ ኢኻ ዘርኢ ኣዳም ግና ልዕልካ ኢኻ قويታ ኖ ካብ ውድቀትካ መሊስካና ኢኻ ካብ ውድቀትና መሊስካና ኢኻ ኣብ ጥፍዓትና መሊስካና ኢኻ ነመስግነካ ኣለና እግዚአብሔር ሎሚ ብዛዕባ እዚ ናይ መስቀል ውዕለት ናይ መስቀል ስራሕ ክንሓስብ ከለና ልብና ብሓጎስ ይምላእ እግዚአብሔር አቦ ፍናን ንረክብ ተባዓት ንረክብ እግዚአብሔር ናብቲ ናትካ ህልውናኻ ደስ ኢልና ኣቲናይና ሞ ተመስገን ሙሉ ብተረዳእና ያ ምርዳ ናባኻ ናብ መቅደስ ኣቲናይና ሞ ነመስግነካ ኣለና እግዚአብሔር አባ ተመስገን እግዚአብሔር አቦ مخفات قالك يبره نغرتات كاطبب يهب صحفي مو እግዚአብሔር ኢየሱስ ክርስቶስም ቃልካ ይከፈት ቃልካ ይገላህ መታኒ እንትና ተኸፊት ኹሪዮስ ጎይታዬ ኖ ካቢ እንትና ቀራፍ ዘበለ ይውዳ
بشم يسوع كريستوس إنه نتن قالات كتستوعلن كأملاخ لبا كفت الله صحف بيسوع كريستوس لب زبالة يكفت نتبع الحق خنفلت أو تبع الحق ماشي بعلو أمره هيبنا تبع صحيف الله ما يسوع كريستوس مزستوعل أمره سلذهب كنا تمسجن يا بربو زينا ساعتنا نسخاتركب بخريستوس يسوع ياوشم أمين هالشيء نمرو يا بيري باركم كبرنا أملاح يخون انتهي لا بايبل سكول ديوم جواب بيلونا على زح سوون بخيري بايبل سكول أسايمنت وهاي بمالله تمهارو بايبل سكول ايش يا بيري بارك يسوع كريستوس ودياو أملاحي أمين بس قوي تاز الدس كبلنا يقباي اسكي لما أنتي نريو حساب تاي زبل كخونيو كمتي أقدمه زنقر كخوم أو عصرت حرق عشران شديشتن مالت إذا إنجرازيا بتبلعواه إذا زوازياون بتستيوا متن موتو أنت هتقبليهم كسع قويتها زمزسي موتو تنقريهم إلى أملاح مسكين أمين لذي موتو كنجر اتقال هاي قبرنا له كوماند قبرنا يأذن له هاري أبولس كزاربهم كله نزب سم كورنتوس حدا نجاريو زبلم زلوا أقدمو نجيروم نير بأكل مهيروم نيريو لذي كابويتا استقبلكوا موز نجاركوا خوم إلو pastens حلف زنبرة إندعنا يتهايد قرر لهم زلوا بزي revise يتقبل لهم زلوا إندعنا يتهايد قرر لهم زلوا ملشوا دس مرلوا زلوا نت نجارتي على شيء هنياتو زم سب كورنتوس سجاوي أنيم نيرم قرب كارناليتي تهايد قرر ميرا تشجعهم ميرا مونغوم بزح مفللاي بزح إن شاء الله إن خريستوس بح زيبل نجار نيروم كلاس نيروم هفتامات اندخات بحال كلاس نيرو ناي بسب ببزح نجار يجوجاجولو نيروم مالتيو which is مسحاب قدسنا فتسيمو زي قبلو فتسيمو زفنفنو فتسيمو زصيفو مالتيو نز نجار زي أدرس جبريو بمسرته تعرف دبيس حفلو مالتيو زيادة كلها أمونغوم كا نحاجات من المادات كان يرو مالتيو حاد بفلا حاد سيتبو أمونغوم زتوه نيرو نزي كيجنح نزي خسري إن ده تزارع بخليه أبتنا يدرار قوي تامس مسجن زعباتي أمونغوم زنبره من أدرس جبر مالتيو أدرس قال سلزي سقاويان سقاويت بتخرشان عبد الله تخلق زيت يالله مالتيو adversity يالله خلق كل جزء من نعاق الله كل جزء من نشاء الله زيتات نجارجن مسحاب قدس تاي جبره أتريرو يخوننا ماتي أتريرو تاي جبره denounce يزجبره كم زل خايو تصبوا الله كم زل خايو خيدا يبلا كان تملس يزبلنا يجزابير قال ماتي أملاح المسكن أمين كن ملس يدلينا سلزي نعو خزارب كلايو إذا نجار زبلهم زلوا إندعنا ريفايس قبل لهم كلهم مثلاً كتوقمهم كوسلو خلوا تدرار قويتاس مثلاً تاي خنم نبرخت خنم هنيات أمم خم بزحات دخمات علو زحمة مخا زمود زك أسون علو يلهم زحات حمات دخمات نيرم دعنا زدك أسون نيرم نمن تاي دك إسم دحدايلنا من البات بزخروا من قدي مودعاتو خفت مسمر وتيوم هي وتأملاخ لوز كمثلاً كي يجبروا أبز مدرزي أتليست أبز غازي مثلاً تقصيهم هي وتكرهبو كمل سيلو إجزابير يزاربهم علو مالتي سلازي مسلك خاون تمدليتك أبز مدرز تمالاليسكات صباح نجو نأملاخ تصنفوا تحمقوا مسلك خاون نوي ناي إجزابير قال بريك جرنا ناي إجزابير حسب مخري سيرنا خيرنا دهان قبراين خلينا كن كيداين خلينا never at all أي كألنيو لعل حق تكون فتن ترافيك حيسك أخيك أي حقله تايهم زقوان فكا تفلتها you will pay the price مالتي سلازي يا بير مسكن ببجزيو كن ملس ببجزيو نقال إجزابيرن ناي إجزابير حسابا لبنا استخفت كخون أزيو أقداسيو لو مخا ناي قويتا درار سلازو خانه بز نجار زخان حكم داسي بلني مالت زانجيرا زي بتبلعوا زاصوا زي أول مستساتيواسي قويتا خسع زمستايت قبريهم موتو تنقريهم أمين لو ما عنتي ناي قويتا موت كنجر يزخاخر الناي مالتي درار قويتا خنوصل كلناسي ناي قويتا نا يسوع كريستوس موت كنجر تاي قبرنا يذكرنا كل جزء ينقع حنا نز نجار زي تايت قبريهم موتو تنقرو يهم أنياتو رار قويتا خنوصل كلناسي مثل ناي قويتا السجا مثل ناي قويتا دم كي يتحازنا مس مسكال كي يتحازنا خنوصل عين خلينا السوت رايد يكون جن تستقبل لنا وعلة عند حدا أبهي وتنا إندجنا تسائلنا خواتنا ون
تايسل نجبر ناي ويتنا يسوع كريستوس مسكال وجه حيلي سلذخلنا تبعات سلذخلنا ما إذا بحشوخ شخص زنجر يكونن هذا جزء ويتنا يسوع كريستوس أب شاطر نقولكم أم نحس خونكم تايقبل ويلو أوج ويلو سلذ ناي ويتنا يسوع كريستوس موت سي شنفت هيكونن سعرات هيكونن نايو عوات يا أملاخ مسكن عوات سلذخلنا تايزخون مالتيو يوج ينجر يا بتنا إنجليزيا you will declare يزولنا أملاخ مسكن declare مقبار مواج هيرالد مقبار كله أبكار أخير كاتاي مقبار مالتيو نخلو منغاري زمل كتماتي أملاح مسكن سلازنا يقول إذا يسوع كريستوس موت ده يخونن كمزي سيطان سي تبالا حيتو بقى تنابتناتو ويزم بتناتو تبب أبتا متشئت غزي رخيبو قتلوا قلا يكونن متشئت غزي دل نيرمم تم فريساوين يخونن دي تم صحابتن فريساوين بقى نعوذ حزلا نعوذ قتلا متشئت غزي يدلين يرم متشئت غزي خا مصياتلهم يهدا يحلف يبو مالتي غلاخه نقولتنا يسوع كريستوس كا متشئتنا عوت غزيين املاح مسكن امين متشئتنا امتى غزي نا عوت غزي نيرا مخنياتنا مسقل خيد كله قولتنا يسوع كريستوس بطرس ودسب كموت كسقل بسالسيت معتا اتس غلغل نبرم كلسي انتي خبلو جميرو سعرت كوين تسمعو يبالها كابا يلوا كابز نغرسي زي خبا خير حق قويتا نسخه خميز مساله عوت بزميز مساله لعلنا خانا يزنا مدرقو زخات ودو عينت تسمع زربا خزربا خلو نري سيطان كباير حق نسخه ناي سبمبر ني املاح اي تحسبني خاخبلو خلو نري ስለዚህ ሐሳብ ስጋ ቆሚው ወይተና ኢየሱስ ክርስቶስና መስቀል መኻዱ እንታይ ዝመስል ማለት እዩ ስዕረት ክመስል ይኽእል ግን አምላኽ መስገን ዓወት ይኔ ራሜ that's why you ኣብቲ ዓርብ ሰቅለት ክዝከር ከሎ ንሕና እኮ ዓርብ ሰቅለት ዝብሎ ግን ኣብቲ ናይ እንግሊዝኛ እንታይ ዝብሎ what do they call it እንታይ ዝብሎ they call it good friday ኣይኮነ እንዴ good friday ዝብሎ ምንታይ good ተባሂሉ ወይተና ኢየሱስ ክርስቶስ ሞተልሲ good yes it's good friday አሜን ማንያቱ بعلامة زجبر النجار سلذ خانة ما أتي أملاح مسكن بمدى زجبر النجار سلذ خانة نقول ما تحقق سكنا قلنا خلصي طب نا أملاح طب تزجلت الله من يروسي جزاز علم ذا ني تي قويتها خبرس تايم جبرون يرم أي مسقال ونيرم تدرب شيء سيدان تعوض قبل لا غيره ما أتي سقيل وجناح أملاح مسكن انتهى خنن ويتنا يسوع كريستوس جن مويتو أي تلفن موت حزو أي كألن مت أطنيو حزوس لذي كألها تايكيني بس هذا سيد معالتي تنسي أملاح مسكن سلذي إذا موت ما ويتنا يسوع كريستوس زاربوا نجار الله ما أتي أوجوا خلنا خلوا نجاروا خلنا تزاروا يهم تقولي هم كلنا خلوا نص زم حلال فما الأخت الله ناي مسكال ملأختي الله ما يتي أملاح مسكن لذي تقدماي ناي مسكال فقري ملأخت تاي ناي أملاح فقري أمين ناي أملاح فقري ويتنا يسوع كريستوس سي أب سماي كويني كونن يفكركم إلنا تقبلكم الله خمولو داي إلنا مالتي لذي نتايو صحاب كريستوس كنا قلنا خلو أب رومي راف حموش تخيلنا عند حدارينا تحسب نوح زبالة جن مسجدي قدر شمون تترايكم بيع راف حموشته جناخ نحنا جناحات أن كلنا كريستوس بجزيو من دانا مويتي مو أملاخ تافقرون عنا بزي يري الله رمي حموش شمونتا سلازم أملاخ مسجن حدا خبتي أملاخ actually تقندي أملاخ فقرون دك سبعة زرع له من قدي هبقدمو دك سبعة يفقرمي يحالي اللهم يخم الله سقول لك زي كمال سوم نبتي حنساب قدي فموز وصو ناي جنة نابرا كمال سوم ناي قبنا يري ما تقول لك زي جزابير يعين يري جناخه أمسكال بموعال كا أمسكال بموعال كا تاجرو ماتيو فقرو بملعات كجلسو إنكلو نري مالتي أملاح مسكال كبرنا أملاح يكون ስለዚህ ሓደ ካብቲ መግለጺ ናይ ኣምላኽ ፍቕሪ እዩ ማለት እዩ ሞት ጎይታና ኢየሱስ ክርስቶስ ሞቱ ምስ ምንታይ ዝተሓሓዝ ምስ ፍቕሩ ዛስዋይ ኸ ፍቕሩ ዝገለጸልና መዓልቲ ስለ ዝኾነት ያነታ መዓልቲ ክንዝክራ ከለና ብጽቡቕ ንዝክራ ሓደ ሓውና ነይሩሲ ብዙሕ ነገር ብጎይታ ዝጸለወና ሓዊ ኣምላኽ መስገን መጀመርያ ጎይታ ምስ ተቐበልኩ ኣገልጋሊ ነይርሱ ሰንበት ዓርቢ ስቕለት እንድሕዳ ኮይና አንግሄ يتحطاطب ጨጉረይ ዘይቲ ልከ ማማ በቃ ቁርስ ቀርብልኝ ብዙሕ ጊዜ ጾም ጸሎት እንደብዝሕ አይነት ሓዊ ይጾም ብዙሕ ጊዜ ግን ዋ ተገላብጦሽ ካለ ማዓልታ ጾም ካስ ኖ ለማ አንተ ጽወም አይኮነ ለማ አንተ ደስ ይልካ ትዋዓሊ አይዱላን ማዘር
ምክንያቱ ክርስቶስ ኢየሱስ ታይ ዝገበረላ ስለ ዝኾነት ዋጋ ዝኸፈለላ ፍቅሩ ዝገለጸላ ንዓይ መዓልቲ እያ ሎማ ዓንቲ ተሓጒሰ ሰለብሬት ዝገብራ እንዳበለ ነዲኡ ይብላ ነይሩ ኣዲኡን ኢቨንቹዋሊ ናብ ጎይታ መጽያ ክብርና ኣምላኽ ይኹን ስለዚ ግን ፍቅሪ ክንብል ከለና ጥራይ ናይ ወንጌል ዮሐንስ 3:16 ፍቅሪ ኣይኮናን ክንወስድ ዘድል ዘሎ ለዘበን ግን 3:16 ኣምላኽ በተሓደ ወዲ ዝኣመነ ኩሉ ናይ ዘላለም ሕይወት ምእንትረክብ እምበር ከይጠፍን ወዲ በጃ ክሳዕ ስብ ክሳዕ ክንዲዚ ዓለም ኣፍቀራ ኢሉ ኣምላኽ መስገን ወይን ዳት ፓኬጅ ግን እዛ ፍቅሪ እዚኣ ቀዳማይ ዮሐንስ 3:16 ድሕዳ ኸይድና እንታይ ይብለና ንሱ ንህይወቱ ኣብ ክንዳና ስለ ዘሕለፈ በዚ ንፍቅሪ ንፈልጣ ኣለና ኣሜን 4 ነጥቢ ግን ወይ ተወደት ኣሜን ስለዚ ናይ ኣምላኽ ፍቅርሲ ጎይታና ኢየሱስ ክርስቶስ ኣብ መስቀል ብመውዓሉ ተገሊጻትና ያብላሎ እንድሕር ዛ ፍቅር እዚኣ ጻምካ ሰብ ኮንካ ዛ ፍቅር እዚኣ እንድሕር ሰላምካ ሰብ ኮንካ ግን ኣብ ደዋይ ትብልን ኢኻ ንኣምላኽ ኣፍቂርካ ኒልካ ኣጣዒኻሉ ደዋይ ትብልን ኢኻ ኣምላኽ መስገን ስኻ ኸ ትገብር ምላሽ ፍቅሪ ትህብ ኢኻ ኣምላኽ መስገን ኣሜን ኸ ትገብር ኢኻ ምላሽ ፍቅሪ ትህብ ኢኻ ንሕና እውን ኣብ ክንዳ ኣሕዋት ህይወትና ከነሕልፍ ይግባአና እዩ that's love ኣምላኽ ኣፍቂርን ኢልካ እንድሕር ትሓስብ ኮንካ እንታይ ዓይነት ፍቅሪ ኢኻ ተፈቂርካ መስዋዕታዊ ዝኾነ ፍቅሪ ጎይታና ኢየሱስ ክርስቶስ ኣብ መስቀል ርእሱ ብምሃቢው ፍቅሩ ገሊጽልና ኣምላኽ መስገን ስለዚ ንስኻ ኸ ነዛ ፍቅሪ እዚኣ ክትነብራ ትጅምር ኢኻ ሓደ ግዜ ኣብ tortured for Christ ትብል መጽሓፍ ዘንበብኩዋ ማለት እዩ በመሓርኛ እውን ለክርስቶስ ተሰቃዩ ትብል ተተርጊማ ነይራ ኣብ ሳይበር ያዩ ኣብቲ በወንጌል ዝተኣስሩ ክእሰሩ ከለው ቶም ኣመንቲ ናብ ሳይበር ናብቲ ናይ በረድ ቦታ እዮም ዝወሰዱ እኹል መግባ ይወሃቦም እዩ እኹል ክዳና ይወሃቦም እዩ just አው ፍራስትሬት ኮይኖም ንክሞት ኢሎም እዮም ድወስዱም ኣብ ናይ ኮሙኒስት ኣካይዳ ንፈልጦ ኢና ማለት አንጻር እምነት ዘሎ መርገጺ እና ክልተሲ ደቂ ሓንቲ ኣብ ሓንቲ ሴል ክልተ ሰባት ነይሮም ማለት እዩ እጅሪዎት ተበጻዩሲ በቃ ብቁሪ ተንገብጊቡ ከብል ደሊማት ሱን ኮ ሺቨር ይገብራል ሱን ታይገብራሎ ይንቅጥቀጣለው በቁሪ ማለት ግን ታዝ ነበረተናቱ ቀንጢጡ ንበጻዩ ደሪብዎ ማለት ኢማጂን ሎሚ ቀንጢጥና ንበጻይና ክንድርበ ይኮነን ነታ ሓንሳብ በጻይና መውቕ ኢሉ ሃበና ወላ ሺቨር እናገበረ ክንመልሰሉ እንሽገረሉ ግዜ ኢና ዘለና ስለዚ እታ ፍቅሪ በዚ ተገልጸት ይብለና ኣምላኽ መስገን ኣምላኽ ንዓና ከም ዘፍቅረና ብሞት ወዲ ኢየሱስ ክርስቶስ ታይገርላይ ገሊጽልና ኣምላኽ መስገን ንሕና ኸ ከምኡ ንሕዋት ክሳብ ሞት ከነፍቅሮም ከም ዘለና መጽሓፍ ቅዱስ ይነግረና ክሳብ ሞት ኣይኮነን ዘለሎሚ ናይ ለዘበን ፍቅሪ ክሳብ ተሳምዓኒ ተሳምዓኒ ክሳብ ዝገበረ ተሳምዓኒ ክሳብ ተዛረበ ኣፕሼት ክሳብ ዝገበረኒ ኣፍቁረ ሓንቲ መዓልተ ገኒሕካዮ መጽሓፍ ቅዱሳዊ ዝኾነ ፍቅሪ ኣይኮነን ንሱ ስለዚ ኣምላኽ መስገን መስቀል ክንዛረብ ከለና መስቀል ክንሰብኽ ከለና እንታይ ኢና ንሰብኽ ዘለና ናይ ጎይታና ኢየሱስ ክርስቶስ ፍቅሪ ኣሜን ኣሜን ደኽሰምዕ ናይ ክርስቶስ ኢየሱስ ፍቅሪና ንሰብኽ ዘሎና ስለዚ እዚ ኸ ክንውጆ ዘሎና ነገር እዩ ካልኣይ እቲ ሞቱ ዝብል ቃል እንታይ እዩ ዘስምዕ እንድሕር ኢልና ኣምላኽ መቸም ኣይሞትን እዩ ኮነ እንዲ لا تمويتسي ندرون يلان ኮላፕስ ገብርያ ማለት እዩ ስለዚ ጎይታና ኢየሱስ ክርስቶስ ሞይቱ ክንብል ከለና ብዙሕ ግዜ ኮንፊዝድ ከይትኾኑ ዴይቲ ትናቱ ዴይቲ ክመውት ኣይኽእልኒ እዩ ኣምላኽነቱ ክመውት ኣይኽእልኒ ሂዝ ኢተርናል ኣሜን ዘለዓለማዊ ዝኾነ ኣምላኽ እዩ ስለዚ ኣምላኽ ሞይቱ ክንብል ኣይንኽእልና ግን መን ሞይቱ ማለት እዩ እቲ ስለና ዋጋ ከፍል ኢንካርኔት ኮይኑ ስጋ ወሲኹ ዝመጽእ ጎይታና ኢየሱስ ክርስቶስ ግን ስለና ሞይቱ ኣምላኽ መስገን ስለዚ ኣይደመልክተና እንድዕዳይልና ናትና መንነት መወሳኹ ጎይታና ኢየሱስ ክርስቶስ ናትና ነገር ኣብ ርእሲ እቲ መለኮት ምልአት መለኮት ብስጋ ሓዲርዎ ይብለና ስለዚ መለኮቱ ሒዙ መጽእ ሳባና ናትና ነገር ከም ዝወስኸ ናትና ነገር ከም ዝደረበ የርኤና ማለት እዩ ኣብቲ ዕብራውያን ምዕራፍ 2 كأربعة سجوا 16 كم زبل قال ننبب مالتي بارس بحقي نزبئي أبراهام على العالم بر نملا أختص على العالم من تايم زر أبراهام على العالم تقول زلوا
ملائكتي حنساب وديقهم أهل علومن كلا يعدل أي توهبوا من ملائكتي the same pride إنه ملائكته وديقهم نه ود أدم وي نزدك سب كان تاي وديقهم لك the same تعبيتي وديقهم كم أملاك خنس الزليم وديقهم مالتي وسلذي ملائكتي أهل علومن دك أدم دك سب جنت هقولون كله إجابير ندقنا عدل هي بالنامج آمين we have to be grateful for that ስለዚህ በሐቅ እንደራወራም አልዓለም በርነ መልአክት አልዓለምን ሞ እቶም ውሉድ ብደምን ብስጋን ካብዛ ሓብሩስ ቶም ውሉድ ኢሎም ዘሎ ሕጂ እትወደ አምላኽን እቶም ውሉድ አምላኽን እቶ እንኮ ወደ አምላኽን እቶም አምላኽ በመስሉ መልክዑ ዝፈጥሮም ደቂ አዳምን ሲ ታኸይሮም ብስጋን ብደምን ሓቢሮም ለናል አምላኽ መስገን ስለዚህ መለኮት ስጋን ደም ይብሉ ወይተና ኢየሱስ ክርስቶስ ናብ ዝምድር ዝኸአት ከሎ ግና እንታይ ይልሎ ስጋ አዳለኻለ ይሉ አሜን ስጋ አዳለኻለ መስዋዕቲ ብልዕን መስተን ናይ ኃጢአት መስዋዕትን አይደለኻ እንተ ዝኸውን ይርስ መቅረብ ኩልካ ነይሩ ስለዚህ ጎይታና ኢየሱስ ክርስቶስ ናብ ዝምድር እዚ ክመጽእ እንከሎ ወይ ከላይ እቲ ሞይቱ ዝብል እቲ ብሞቱ ንዲያብሎስ ክስዕል እንዲገርዎ ሞይቱ ድብል ሓሳብ እንታይ ዘመልክተና ማለት ስጋ መውሳኽ ናትና ነገር መውሳኽ ምሳና አሶሺየት ምግባሩ ርሱ ምሳና እንታይ ከም ዝገበረ ምስ ምሕባሩ ባይዘወይ አው ክልተ ቃላት ኣለዋ حبر دبلال بملتها مخم بقى بحق مزار أبراهام على علم برملاخ سال علم أتوم ولد بدمن سجان كابز حبرس حنت كابز حبر نالدو بموتنا تحايل موت عبيد حزم أنت خسر نسون ديابلوسي نتوم بفرات موت بزلوا زمان ببارنة تحيزهم زنبرو خلاتهم حرام أنت خوصهم نسون بو حبرهم ثلاثة قدام يتحبرهم ناي كال مننت وسيد كاسي كم تماق علي نايت خال مننت مخانية خالتها كوينونيا ويكلاي fellowship communion محبار حبيركا بحالة من قدي حدا محلاف مالتي ويتنا يسوع كريستوس ناتو nature أيكون النير ناي سب nature ناتو nature أيكون ملك وكم سب كوينو ترخب إبلنا بنبرته خم سب كوينو ترخب ناي سب ملك وسيلو ده خم زخانة باريا خم زخانة ينقرنا ناتنا نقر شر خم زقبر ينقرنا مالتي دائما ثان كجبر فاينالي متان كموت متان مسوات أملاح بح زبل مسواتي متان كقرب ماتي أملاح مسكن تلذي ادخال أيجن بزي بحد ياسي بخلو خمسة خمانة تايد غريب إلنا مثلا استفدنا الواحد بثناتنا نقرس بخلو نقر تاجري حبيريو لذي زين كلتين ناتنا سجاوسيلو سبتناتنا نقر أبمولو تاجري حبيرو محباري زمل كتنا ماج لذا أملاح مسكن that's why خاني سجا أدالو خالي دحريت حتيلو فقد كجبيله أمس الله خيلو أمسكال تجرماتيو فقد كامبر فقد أي خنيلو أمسكال كم زماته ينقرنا ماتي أملاح مسكال تلازي إذا كنا حسب كلنا أقول كذي حيلي يخوننا الناي وتزقدسن توم تقدسون كلها توم كاب حدا من الله أبكل تعسر تخلته وتي زقدسن توم تقدسن كلها توم كاب حدا partakers خوينا ميم تماقلت خوينا ميم لازم أنت زقاسم كان حواتي كنقرهم أما أخل محبر كزمر الكائلو حواتي نما بالهم أي حفرني لذي نسو كريستوس يسوس أما أخل محبر كوينو خزمر الكائل البات أب زمننا تزخوني راب كم زلنا يكون تكسر مونغنا خوينو كريستوسي نبو مخبر نير مات أما أخل محبر كوين تخبر كائل كزمر الكائل أم لحم مسك لذي بزخ مزخاني تاجر ماتيو مستك سبات حبير ترى يكونها فاينالي نتي سجاتي تاجرو هنسابنا حوالي مستقدس مسواتي نأملح دقربة ما تيابير مسكن هذه محباري زمل كتي مسعار كن من الله سوينا تمحبار يملكت ما تيأملح مسكن سالساي موتو انتهى زمل كت عند حد عيلنا موتو تنقريهم كلنا خلونا عواتي يتزارب الموت هذا عواتيو تقولون نتخونه of course موت أتعيزو أطنيعو حزو ذلك عليه كريستوس يستاجري صار ساي معالتي تنسي أملاح مسكن تلاذي عواتو إذا ملكت أو أبتخنن بو نحنا بموتو نتي حيل موت أبي إدو زحزة من تخسر نسون ديابلوس من تاي حبيرو مشكلة نلتاني هنا تازا حبر الله تا بارتيك تقبر الله ناتنا نقر زوصر الله نقنا أمناتنا نقر كله من الله ساس سمال الله سلام مغنياتنا حانتيا ultimate goal ناي incarnation ويكلاي ناي سجا ملباس تسجوا نولا ماجو
ተሰጎ ዝብል ዓቢ ዲፕ ዝኾነ ትምህርቲ ስጋ ምልባሱ ወይ ከላ ምሳና ምሕባሩ ቀንዲ ወይ ከላ ናይ መወዳእታ ጎሉ ሓደ ነገር ይነር ንስኻት ሃይምክታ ገብሪ ክመውት መታኒ ብሞቱ ካንተ ሀገብር ንሰይጣን መታን ክስዕር ብሞቱ ነቲ ሓይሊ ሞት ኣብ ኢዱ ዝሓዘ ሞት ኣብ ኢዱ ሒዞ ነይሩ ኩሎም ዝሞቱ ኣብ ኩሎም ዝሞቱ ስልጣን ኣለኒ ኢሉ ክሌም ዝገብር ነይሩ ኣብቶም ብተስፋ ዝተኣስሩ ከይተረፈ ማለት እዩ ኣብ በዓል ኣብርሃም I have a claim there is no way ካብ ሞት ክትወፁ ኣይትኽእሉን ኢኹም ኢሉ ሓይሊ ሞት ኣብ ኢዱ ተገይሩ ነይሩ ሒዙ ነይሩ ኩላቶም እዩ ዝብለና መፅሓፍ ቅዱስ مع الأبس أدام أبزي جبر أب كلاتهم استجبره موت أب كلهم سلطنة يبلنا موت سلطنة نيرو نزي موت زين قوي ثنا يسوع كريستوس تهاجبره نيرو كسعره نيرو بمنتاي بموت سلزي موت كنا بالكلنا عوات مالتي أملاح مسكن كريستوس يسوع بموت تهاجروي ن موت سعيروي موت نموت يسعر آمين يا مانياتنا قوي ثنا يسوع كريستوس ناي كل سب أبيسي موت بابساي مويت كل سب بحد مويت كل سب بالسفر عليه جول آتيو مالتيو آتيخا جول آتيخا أيتو أني حتى بحيلو حتيو مالتيو قويتنا يسوع كريستوس جن جزاء عالم زياه يمتصالو أباي جنا حنت نجار قا يبلون بمال فقادو من بحبي قويتنا يسوع كريستوس تاجر ماتيو مويتو That's why خاني طبب نيتنا أملاخ طبب نتي حبوب مستر طبب تزفلت ونيرو جزاز عالم جات هاي مقارن نيرو أي مساقل ونيرو مزولنا أملاخ مسكن ما هنياتو نقولتنا يسوع كريستوس سقيل و بقى هابكي عود من حنز بحلون مويتو تباهلو نبع على أبراهام نبع على إسحاق كيد تبله سيدان مالتيه بقى eternally ناتو يكون كولسي أو صريحه كبرنا أملاخ يكون آمين يسوع قويتاي I'm here إلو الله تسفى له أملاح مسكن موت نعيات ميو حزن أيخلني له أملاح مسكن كتنسيه بتنسيه كا نقوله تحقبره كعزيل أملاح مسكن هاللويا that's why حجي يا حجي موت كم نبي كلام موتي في الليل أبلي كلام كم تخلون تتصفى إن تصبيو سيدان إن فكري بقى جس حزقكم يا أيتواتوني خم يزبلون نيرو مالتي نحجي كنا أملاح مسكن to be absent from the bodies to be present with the Lord كاب سجا مقعد مالت مسجويتها مخان مات كاب سجا زي خجعز مسجويتها خون دليل الله خيل باولس straight نابنا إجابير غلوريا خات خيل ما هنياتو كريستوس يسوع بموت ونموت تاجر وي سعير وي أملاح مسكن آمين يسوع قويتاي سلازي موت كنا بالكلام موت تنقريهم كلنا خلوا نايقويتنا يسوع كريستوس عواتنا نزارب كريستوس يسوع تاكوينيو تعويتيو هاللويا كبرنا أملاح يكون سلازي إذا نجرزي دس كبرنا كل جري إحنا حسبه أجي أقداسيو أب في الأمي خركب كله تقدايق عصرت حمشة كله بجزيل والله شعو تصحف موت بعوض واحد أزبله خفت أميله practically خاصة خلب بسيزي practically try to أب نيجي presence enjoy مقدار try لي كنا سي زي مواد السجانة خيط رفاسي بدي كموتات تنسى نقولتنا يسوع كريستوس كموتات تنسى من فسجر تحقبري هياو كجبرو يبلنا أملاح مس السجانة خيط رفاه زدحنا له موت أبي الله حيل خات سبح له جزء في الصمي شعوت الصحف بعوض موت بعوض توحته زبله في الصمي وموت أبي الله بالحخات تاسيل كي أبي الله عوض كبالحموت حتأتيو حيل حتأتون حجيو جناخه نتبقيتنا يسوع كريستوس جيرو عوض ذهبنا أملاح سبحات يخوننا أملاح مسكن آمين so كريستوس تعويته آمين موت كنزارب كلناس عوضنا نزارب زلنا لنا نايمن عوض ناي كريستوس عوض أو وش كريستوس كانت نعوض آمين ناتنا عوض يجابير يبارك مانياتو نتي كل ساعة بكريستوس غيره عوض زبنا أملاح سبحات يخوننا يلو يجابير مسكن عوتاتنا بعوتنا نجمر قعزنا نجمر كلناس بكريستوس يسوع مسكون الناس عوتاتنا من قدنا قنعين يجابير مسكن بذا أملاخ زي به كبلنا يجوبوا يجابير يبارك سلزي كريستوس يسوع ولا أبتي عشران شمونتن مويته نباركو زلالة معلم كأحياوي مرحوب موتين سيلون كا علوني سلزي كيدو أمين بناي كريستوس يسوع عوض استلاخنا السباتنا كريستوس حيل موت سعيرو كل نجار سعيرو السددنا السباتنا أمين رابعي إذا خيرنا سلزلو ترابع حساب انتايو
حجزني دليل أشي أملاك مسكين رابعي نايقتنا يسوع كريستوس وعلتنا أبيوتنا زجبرو نجارن نحسب يجبرنا مالش بزعبا موتو نحسب كلنا قويتنا يسوع كريستوس زجبرو مسكال يزرينا مالش مسكال سفلسمة مسكال تصرح النجاري يزرينا الذي قويتها زجبرنا عنا وعلتنا جنا خاني بموتو ذهبنا نجار كنحسب بو خنا السلاسل يجبرنا مالش أملاك مسكين قويتنا يسوع كريستوس ويتنا يسوع كريستوس هبت عصر تقلت وانجيل يوحنس كزارب كله بزعبا سقلو تعملكيتو لعل مسبلكو إلى خام مدري لعل مسبلكو تح جبريلو نخلو نباي كسحبه إلى أملاح مسك تح جبريلو نخلو نباي كسحبه إيه كريستوس يسوع مسك الكموت كله نخلاتنا تاجرناي ناوس حبناي آمين بيني كون الميت سلينا سلذوخنا أملاح مسكن إحنا مس كريستوس يسوع أو تخوينا هنا مويتنا هنا مالتي أملاح مسكن بحال الزراربا كريستوس ناتنا نجاري وسيدو ناتنا نجاري وسيدو مالتي أملاح مسكن ثلاثة كم زبل قال نبب فرد زعلم ذي حجي بزحه جزاء زعلم ذي حجي نوزعي خدربه إيو تخونيو نوزعي كدربه إيو دومينين أي كلوني أبدك سوات مالش أبتوم بخرستاش يزلوا من الملكي من سلطان أي كلوني نوزعي كدربه إيو أنا ونك مدري لعل مسبلكو نخلو نباي تحقبره كسحبه إيه ناو بمسحاب أملاك مسكن سفت سمه بزحنا قرات الله أمين حتياتنا وسيدو أمين مرجمنا وسيدو صحاب قدس كنا قرنا خلصي نسوا حتيات زي فلتس أب كنا أنا تكونه حتيات كونه أملاك نعلم مسروس خارق أخلو أب كريستوس نبرمو بدلهم هذا اللون لنا أملاك مسكن لازم قويتنا يسوع كريستوس حتياتنا تشكي مسك الكوع خلو أملاك سميريلو تاسوايكا يخيد حليفه إحنا نتسفى منفس بأمنات كنقبلت بركة أبراهام بخرسوس نهزاب ما أنت خونسي أب عنجيت السكال زبلة قومي تصحيف اللهم كريستوس أب كندنا مرجم قوينا خم مرجم حجة شهيت أن نبلا أملاح مسكن لازم مرجم تخوينه توسيدو إذا ترى يخوان كل نيجاتيف صبصوا مالتي كله نيجاتيف مرجم حمام قص كلنا كونني ريجكشن تنتصله ريجكشن كقوان فوق الله بوزح جسب ده يبهال لو سيلف استيم الله بهال هاي سيلف استيم يكون هذليك هاي كرايست كونشسنس اللي كامل عمق زبالة حفظ زبالة ناي كريستوس يسوع كونشسنس اللي حلقة خوينا أملاح مسجن just you are dead for Christ نماني خاطر نبر نكريستوس يسوع نرسخا مويت كا نسلف مويت كا سلف ده حلو خلو سلف استيم تا سلف دبل أنا النتي أيكون عندي تا ودقت بحرية نعا فوستر بمقبالك نعاس بمهب تامك نعا بمقاب كماجي نو سحكو كبري خا بقعي خا خمزير خا بمقبالك بمكن خان كنعا سأقام تلاقي خاتمس نعا تموتي خات حدقة أو بيتنا يسوع كريستوس أبزم عرف أسر تقلته أنت إلي جمير مسيلكم كم زموت فرسرناي أنت موتات يلي جميرو أنت ودقات أنت زي موتاتن بينات نبر مس موتات جن بزح فرت فرس لذي productive تخون معاسي عند حدا الكومني كرايس كونشس زخنة نابرا أب كريستوس تقور زخنة نابرا كتنبر كجمر إن كل خي دلت أقامكو هاي سيلف استيم ديفلوب مس قبل كونكو وا أنت هيدا أتنيش نديره خوب كده هلا خيل كون تاخد قبرها دان كراح قبرها ليه تقدس لي أب كل يزلوا سلذي كرايس كونسرن دخنة التحساس كلنا جوش كلنا تنزلوا كله قالوا تاي زخنة نجار أبز تحنقبرنا خيلنا أبز خنك كاتاتلو نخلينا كله قالوا تاي نجار أبزي كنأتوا قالوا لنا ما في أملاح مسكن نذ كله كريستوس أمسكال تشكيمو يملاح مسكن أسوايخا إلهي لما سبقت هنيلو أمسكال هاي زجبر ماتيو زموته جناحه بو أي تزازمن إلهي أيكون قويتنا يسوع كريستوس وديو ده اللي وديو تفسمه أمين تفسمه
بملأت تاي كوينيو تخافيل الكي أملاخ مسكن بملأت ملؤ زخونة واقع ملؤ زخونة حارنت رهيب كاخا نتعنت ألو كاك زيابير مسكن سلازي زقولم زخونة بالسرات زقولم زخونة نجار نسابات كنا بتصح نحد أخوي ناقن تهزبولكم is necessary you have to die for self نرأسنا تحنقول الله كن موت كن كيل لنا نمن داينا سبات كن نجر زخبدنا that's self هيكون عندي فريق هذه تعبيديو قلادي بزي قدس انت سلفي هيكون عندي مزازم السلفيا اصحاب تسكح نجر ناخلو فرا سرناي انت زي ودقت انت زي موتت بينات نبر انت مويتا قد بزح فرت فري املاح مسكن سلازي نحنا بتي اب كريستوس يسوس ام مسكل السغبره سراح مس كريستوس يسوس مويتنا لنا عند حدا اخن قصر جمير رسنا بروداكتيف كنكون كنجمرينا امين بخمي بروداكتيف نخو دحدا لنا موتو نوجوينا رايت غيرنا لنا يكون ندونول اذا غورم زخونه بشرات تاي نغبرينا ماتين سبات نغبرينا حيرال نغبرو نوجو نياتو خمايات لنا زانجرازيا بتولع ዛጽዋዚያውን بتساتيو متن ጎይታ خصع ዝመጽታይ ትገብሪኹም ሞቱ ትነግሩኢኹም ነዚ ዝርዮ ጽናሕና ንወድሰብ ደቅሰብ ዝገበሮ ውዕለት ናይ ጎይታና ኢየሱስ ክርስቶስ ንገብሮ ንውጆ ንነግሮ ዲክሌር ንገብሮ ዳስ ዲክላሬሽን ማለት አምላክ ይመስገን ሐዋርያ ጳውሎስ ብዛዕባ ዝኽዛረብ ከሎ አብ ቀዳማይ ቲሞቴዎስ ከልተሽድሽ بግዚኡ ንዝኸውን ምስክር ንሱ ኣብ ክንዱ خلاቶም ክኸውን ኢሉ ነፍሱ በጃ ሃበይሉ ታገሪ ንሱ ኣብ ክንዱ ሁሉ በጃ ኣብ ክንዱ ሁሉ ሞይቲ ይብለናል ኣነ ነዚ ነገር ዝኻ ኣነ ኣዋጅን ሐዋርያን በሐቅ ብላለኹ ኢሉ ነዚ ነገር ሳይ ነጋሪ አዋጂ መምህር ኢሉ ነቲ ሐቅቲ ዲክሌር ክገብሮ ከሎ ኢና እንሪማቲ አምላክ ቀዳይ ቆሮንቶስ ምዕራፍ 15 ደሰን ክጅምር ከሎ ከምቲ ጽሑፋት ብሎ ክርስቶስ ኢየሱስ ታኾነ ኢሉ እንታላ ሞተ ተቀብረ ምናኻ ከሙታት ተንሰይል አምላክ መስከን ድሕር ትሕት ኢሉ ነዚ ንሕና ቆም ጌርና ነዚ ሰበኽናዮ ንስኻትኩም ከ ቆሙ ኣመንኩም ኢሉ አምላክ መስከን لازم هذا الرياليتي هذا حق إذا تخنقبر يلينا ما تكنقر يلينا نقول تنا يسوع كريستوس موت كنقر يلينا كريستوس يسوع موت الكاي حوي كريستوس يسوع موت الكي حفتي أم موت كتنبري أم موت كتنبر نجزاير حساب يكون إلا كن أوج يلينا يملح مسكين هالوقت أبتهم سيل ده تطرنا فيكم سبات زعبازينا نزار بدلنا أي إنكارج خطابعكم يدل ما تي بوزح نجر نعت كل بوتاس لدخانه أو أتندخت قبره كيت بخرو إنكارج قبركم يدلني ስለዚህ አምላክ መስገን ጎይታ ጻማ ነፍሱ ክርስ ለዘለው ማለት ጎይታ ናይት ዝኸፈሎ ናይ ዝንድዮ ጽናሕና ዝገብሮ ዋጋ ጻማ ነፍሱ ዝሪኤሉ ስለዝኾነ ታይን ገብሪና ማለት ነው ናይ ጎይታና ኢየሱስ ክርስቶስ ሞት ንነግሪና እቲ ጻድቕ ባሪያይ ፍልጠቱን ብዙሓት ከጽድቕ እንዳለ ጸኒሑ ድሓር ታይሉ ንብዙሓት ሰባት ከም ዝገብር ኣብ ሲያስ 53 ከይዳ ከም በየት ሓሳብ نفسه موت لازم وفيا بس بدلني هات كاس تقص ريلو لذي جديو مس عبيتي خمولة مركوخ مكليون ده بله ينقرنا ما تي أملاح مسكن الشيء خمبي إجزابير جناب مكة خمسة شو فتوى نفسه المسوات حتيات مسوفيا زرعو خري معلتاتوها خانو وحيو فقال إجزابير أبيرو خسلت إيو أمين فقال كح قبري لجمع قويتا فقال إجزابير أبيرو خسلت إيو أما نفسه خري خص أجبونيو اتصادق بارياي بفلتاتو نبزحات كصدق أبس دما بعلو خص أوريو نفسه نموت سلزو وفيا بس بالنياتات كأسل التقاصرة سلزو جدو مس عبيتي خمولة مركون مس حيالات كما كليو جناح حاجات بزحات أوري نبلنياتات كأه لم سلبلنياتات كأه لما نبلنا لخم مسكن لذي يا بيري بارا لذي ويتازي تهانغبرو ديكلير كنغبرو خن وجو يلينا نرسنا نوجا لامات إزيو استقبلكي مس موت قويتنا يسوع كريستوس فقري موت قويتنا يسوع كريستوس أتي مسكال زخانة ملواتيو نعطي نجار كل وسيلو نعطيه هبني صدق هبني
አይደወይ ኃጢአትና ወሲዶ ክንብል ከለና መርገምና ወሲዶ ክንብል ከለና ናቱ በረኸት ናቱ ጽድቂ ናቱ ቅድስና ሂብና ናቱ ጥበብ ሂብና ማለት አምላክ ይመስገን እነዚህ እናሐስቦሊና ምሳና አሶሺየት ዝገበረ አህዋተይ ዝበለና ማለት እዩ እንደገና ክድንግጸልና ዘይኽእል ሊቀ ካህናት አይኮነን በምዝ ኸማና በሁሉ ነገር ዘሐለፈ በሰማያት ጋር ዘሐለፈ ዓቢይ ሊቀ ካህናት ኢየሱስ ወደ አምላክ ካብ ዝህልወና ምእማንና ነጽንዕ ይግባአና ማለት አምላክ ይመስገን ነዚ ጎይታ እዚ ክንእመኖ ይግባአና ነዚ ነገር ዚና ንእውጅ ነዚ ነገር ዚና እንነግር ማለት አምላክ ይመስገን ካብተልና ተሲና ሃሌሉያ ኢየሱስ ጎይታ ሃሌሉያ ሞቱ ትነግሩ ይኹም ኢልና አሜን እግዚአብሔር ይባረክ ንሕሰቦት ክዝውዕለት እዚ እዝናይ ጎይታ ሬታ እናሓሰብና እዝናይ ጎይታ ውዕለት እናሓሰብና አምላክ መስገን Yes. እስኪ አብ አምላክ ከም ተፈቀርካ አምላክ ከም ተፈቀርኪ አክቲቪቲ ክትጅምር ከለኻ ንአምላክ ገለ ክትብ ከለኻ ገለ ክትገብር ከለኻ አይኮነን ፍቅሪ አምላክ ዝጅምር ኣብ መስቀል ይፍቅር ገሊጹ አሜን ተፈቂርካኻ ተፈቂርኪ ኢኺ ሃሌሉያ ንኽንፍቀር ኢልና ንገብሮ ነገር የለን ምላሽ ፍቅርና እዩ ምላሽ ስለተፈቀርና ኢና ንገብር ክንፍቀር ኢልና ካብ እግዚአብሔር ሞገስ ክንረክብ ኢልና ኣብ እግዚአብሔር ተቀባልነት ክንረክብ ኢልና አይኮንና ንገብሮ ሃሌሉያ እምበኣርስ ብእምነት ካብ ጸደቅና ምስ አምላክ በወዱ በክርስቶስ ኢየሱስ ሰላም ኣለወና ጽሑፍ አሜን እግዚአብሔር ደስ ይልወዩ እግዚአብሔር ሰላም ኣለዎ ምሳኻ ምሳኺ ግናኻ እግዚአብሔር ይመስገን ስለቲ ዝተኸፍለ ዋጋ ግን ከመይና ክንከውን ዝግባአና ምላሽ ፍቅርና ግን ከመይ ኮይና ኢና ክንመላለስ ዘሎና ሃሌሉያ ክንሪየልና ሃሌሉያ yes ፍቅርካ ይጎይታ ምሕረትካ ይጎይታ ለውሃትካ ይጎይታ ድንጋጽካ ይጎይታ ኣብ መስቀል ዝኸፈልካዮ ዋጋ ይጎይታ ሰብ ገይሩኒ yes ባኻ ሰብ ኮይነ በሎ አምላክ መስገን باخاي سب كوينه باخاي قبول كوينه يس هاليلويا يسوع ابا فادر اسم كان عبيو لنا اسم كان بارخو لنا حادق سماي حادق مدرس لنا سنتلتل كا غويتا Jesus ripa madura la basirana makra la bosi ira la bosi እስኪ እግዚአብሔር መስገን እናተረዳና ስለዩ እዚ ሁሉ በለ ስለዚህ ምን ተንጠፍ ናቲ ሰማዓና አዚና خنقلب ይግባና እዩ ተመላእክት ተነግረ ቃል ካብ ዝጸንዕ ኩሉ በደል ዘይመዛዝንካ ቅኑዕ ፍዱ ካብ ዝቅበል ምስናይ ድማ አምላክ ከም ፈቃዱ ብትእምርትን ብታምራትን በበይን ብዝኾነ ሓይልታትን ብምዕዳል መንፈስ ቅዱስን እና መስከረን ስኻ ብጎይታ ክንገር ጀመረ ካብቶም ሰምዖኻ አባና ጽንዕስ نحنا قدا خندزا كل مدحان عشش كاب ندبل كما يغيرنا خمولو يكالنا مالت تقدسنتهم تقدسون كلاتهم كاب حالهم بز مخنيات زخا سم كان حواتي كنغرمي ما كمل محبرون كزمر الكايلو احواتي ببالو ما يحفرني هاليلويا هاليلويا يس احواتي كبلنا زي حفره فقرات املاك كنبحال بانا እግዚአብሔር حفرن احواتي እግዚአብሔር ይመስገን እስኪ
يس ناي مسكل وعلتك دريخني مسكنك هالخ بلو ناي مسكل فقرها دريخني ناوي مسنا لبي على اللخ بلو ناي مسكل فقرها دريخني عبيت كاني اللخ رخايو هاليلويا يسوس اسكي يا بير مسكن إلا خنزمرين أملاح مسكن محرت كاي خن ولينا فقر هاي خن ولينا እግዚአብሔር ይባረክ يس كبانا زخنا ምንም ነገር የለን كل خبا هاي ጎይታ هاليلويا محرت كايو محرت كايو محرت كايو محرت كايو محرت كايو أفلوط أنا هبوا أملاح مسكن يس للسيد يس أفلاو تنا نقوله فقر هاي محرت كايو لوهات كايو دنقاز كايو دنقاز كايو دنقاز كايو فقر خايو فقر خايو محرت كايو محرت كايو عبس زفحني كباي زخونه ነገር የለም كباي زخونه ነገር የለም بخايو كل خبا خايو خايو كل خبا خايو بخايو تفيغو لي بخايو لي بخايو تفيغو لي بخايو لي بخايو تفيغو لي بخايو لي بخايو تفيغو لي بخايو مسكل تتمت نفسي سنقل كلايتوني أملاح مسكن آمين ما مسكل أموت قويتنا يسوس كريستوس تتمت نفسي كل ذي حيلو يحدثيو بين زمان إحنا بخند الزعكل دبنا مسكل تخيبنا خلنا نخلو خبدنا نتسبقنا حاجات النرحة
تاب كرمينات حنزلو مكرادمي خاب تعكستي نوجي نبتي حفرته نعقو سلتي أب كرمي زل حقوسلو مسكال تعجسه بما نملخ تأمده جمال ابنتنا ندم داميان نتأمد أنت خين دكمن نفساتكم كإحلالان أتي أخاب حتى أبرز خندز أكل متصرر تعجسه كريستوس ذكروا بلا نملخ مسك يس كريستوس كنذكره كريستوس كنحسبه كنقره هاللويا يا بير مسكن أشرس نبض موتكم أشرس هاللويا يا بير مسكن حبيرنا كنت لينا ملخ مسكن تعدل خلوا خنزمرينا نهاك جابير مسكن أقلقلتنا أربيت خلوتنا جابير يبارح إذا النقورسا ناي بركة إنجرا مستا ناي كريستوس يسوع سجى حبرة سلواي إذا النبارخة ناي بركة سوا مسجى ويتنا يسوع كريستوس حبرة سلواي الذي جابير يبارح سكي يس حبرة اللواي يسوع كريستوس ياوشو لومي نفوسي متان كود لومي من نقاف متان كون لومي نمتعاي متان كون يسوع كريستوس نايك زابير بركة أبزي يجهاد نايك زابير حيلة أبزي يجهاد زين ما ذكرتها يقبلوا الكنا لخا قويتا نون ما ذكرتها خنقبلوا خلنا جنك زابير أبو ناكا ناي مسكال ولد ناي مسكال حيل حسبنا خنقبلوا خلنا بيسوع كريستوس حيل مسكال أبيوتنا يجهاد بالشم يسوع كريستوس على عزم بلي يسبر على حاجات يسبر على مرقم يسبر على حمام يسبر بس كلنا يسبر بكريستوس يسوع سمحرنت يهون بيتا حزبها ببرتعي ملالس دخام زبله يوجد جابي ربو نو فقرهم يتحدث فقر يتحدث قدامي فقر يتحدث الدحريقه سب زب زبل بمحرد دسحب قد يقول لنا بيسوع كريستوس نصلي لنا جابي ربو نو نذا صوازيا نذا ناي بركه صوا نذا ناي بركه انجرا بشم يسوع كريستوس نبارك علينا تبارك بيسوع كريستوس امين هاللويا يا بيري بارك سكي عدلينا مو تزمرنا مزمور هاللويا هاللويا لا تعدلت كلا ذا مزمور إنا زمرنا سجابير يباله هاللويا سجابير حيل له أبتدم حيل له أبتدم حيل له كابوت نبيوت الساقرنا أبتدم بويتنا يسوع كريستوس رانا يو حيلي يس آمين آمين يسوع دم كبر كدوس دم يسوع دم يسوع دم يسوع دم كبر كدوس دم يسوع دم سفونا
እግዚአብሔር ይመስገን። ኢየሱስ ጎይታ አሜን። ሃሌሉያ። ሐቢርና ኢና ንወስዶ እግዚአብሔር ይባረክ። ኢየሱስ ጎይታ እዩ። ደጊመ ግን ሓደ ነገር ተሓሳስበኩም ይደሊ let your heart be free ልብኹም ካብ ዝኾነ ዝሕል ዝኸብድ ዘበለ ኩሉ ነፃ ክኸውን ኣምላኽ ይደልየሎ ገና ናብዚ መድረኽ ቅምፀይ ብጣዕሚ መንፈሰይ ጓሂ ተመሊኡ መንፈስኩም ለሊዝ ዝግበርዎ እስኪ ይፈታሕ ኢየሱስ ክርስቶስ ተዘይኮነ ነግረኩም ኣለኹ ተዘይወሰድኩም ኣይድሕሸኩም ንበረኸት ኣይኮነኩምን እዩ ሩዳ ላባላባላባ ውሸደደ ቤክራ ባላላማ ሳታርያ እግዚአብሔር ይመስገን። እሺ ሓቢርና ክንወስዶ ኢና እግዚአብሔር ይመስገን። ምናልባት የሓዘ ሰብ ኣብ መንጎና ከየሉ ግን የሓዘሎ ምናልባት ኣብ አገልግሎት ዘለው ፀውዒኹሞም ዲኹም ህፃናት መምህራንና ህፃናት እግዚአብሔር ይመስገን ክልተ ዕድል ክወኩም እስኪ ሃሌሉያ ኢየሱስ ጎይታ እዩ እግዚአብሔር ይባረኽ። መጽሓፍ ቅዱስ እዚ ቀጥታ ጎይታ ዝሰርዖ እዩ ጎይታና ኢየሱስ ክርስቶስ በታ ተዛሓት ዘላ መዓልቲ ዝሰርዖ ስርዓት እዩ ማለት እዩ ኣምላኽ ይመስገን እንታይ ኢልዎ ኣሎ ንሓድሽ ኪዳን ዝኸውን ደመይ it's a covenant ኪዳንና ንሕድሰሉ ምስ ኣምላኽ ኣሜን ነንግዚኡ እንታይ ንገብረሉ እዩ ኪዳንና ንሕድሰሉ እዩ ነንግዚኡ ኣብ ፍቕርካዮ ዘለኹ ኣብቲ ዝገበርካለይ ናይ ምሕረት ስራሕ ኣብኡ ፀኒዐ ኣለኹ ኢልና ነሪኦሉ እዩ ማለት እዩ ኣምላኽ ይመስገን። ምስ ኣሕዋተይ ኣብ ማእኸል ኣሕዋት ኮይነ ክዝምረልካ ኢሉ ጎይታ ኣብ ማእኸል ኣሕዋት ኮይኑ ደስ ኢልኒ ዝምረልካ ዘለኹ ጎይታ ምስ ኣሕዋተይ ሰላም ኣለኒ ኢልና ነሪኦሉ እዩ ምስ ኣሕዋተይ ፍቕሪ ኣለኒ ምስ ኣሕዋተይ ሓድነት ኣሎኒ ስምረት ኣሎኒ እንብለሉ እዩ የስ ኣሕዋተይ ፀያቒቶ ካብ ኣምላኽ ኣይኮነ ነውፃእ እዮ ንዑ ኢየሱስ ክርስቶስ ማይ ብሒቕ ዘበለ ኩሉ ይውፃእ ሎማዓንቲ ብዘይ መፀፀ ብሓድሽ እንጌራ ደስ ኢልና በዓልና ከነብዕል ከነፋስግ ኣምላኽ ይመስገን መፅእ ዘበለ ኩሉ ዲስቻርጅ ይኹን ይኸይድ በኢየሱስ ተዕሪቦ ዘለኩም ተቃንዕዎ ዘለኩም ኣቃንዕዎ ሕጂ ግን ኣብ ቅድሚ እግዚአብሔር ኣድሚት ግበሩ ኣድሚት ግበሩ ኣብ ቅድሚ እግዚአብሔር ተኣመኑ የስ ሃሌሉያ ፈውስ ይኹን ብሽም ኢየሱስ ክርስቶስ ኢነር ሂሊንግ ይኹን በኢየሱስ ክርስቶስ ናይ ልቢ ምፍዋስ ይኹን ምዝናን ይኹን ምጥዓይ ይኹን በኢየሱስ ክርስቶስ ወላ ሓደ ሰብ ኳ ጎይታ ኖ ከም ዝመጾ ከይወፅእ ብሽም ኢየሱስ ክርስቶስ እጽልይ ኣለኹ ታ ናይ ፈውሲ ኢድካ ትሕለፍ ኣጻብዕቲ ኣምላኽ ኢየሱስ ክርስቶስ ኣብ መንጎና ትንቀሳቐስ ብሽም ኢየሱስ ክርስቶስ ኣጻብዕ ኣምላኽ ኣብ መንጎና ትንቀሳቐስ ሓሰር ዘበለ ኩሉ ኣቦ ዘይተኸሎ ዘበለ ኩሉ እናነቐለት ትንቀሳቐስ ንብል ኣለና ሃሌሉያ እግዚአብሔር ይመስገን። ቲንክ ሁላትና ኣለና ማለት እዩ ክብላ ኣምላኽ ይኹን ክንቅፅል ኢና ኣምላኽ ይመስገን ካብ ቃል ኣምላኽ ከንብቤ እሞ ብኡ መሰረት ክንወስዶ ኢና
ጎይታና ኢየሱስ በታተተ ሐዘላ ለይቲን ገራል عليه أمسكينو قرسمو وسدو بلعو إذا من تقاتكم التوحبة سجايو إذا نمذكرتاي جبروا بلبلنا أملاح مسكن حبيرنا نتحبستيق نوصدينا ما تي أملاح مسكن إذا تي أم مسكن التقرص سجاها ذكرنا بلنا أملاح مسكن كموخا دحر الدرار نتاصوا على علمو ذات وازيا بدمي حدش كرانيا بتساتيو متن مذكرتاي غورو بله لزام لح مسكن حجون እንዳዘከርና ማለት ነው ጎይታና ኢየሱስ አብ መስቀል ፈሰሰ ደም ጥራ ይሆነን በሞት መወዳታ በሞት ዝወሰደን ጎይታና ኢየሱስ ክርስቶስ ማለት እስኪ ንዑ እና ሐሰብና እዝክር እንዳበልና ወስደይና ክብርና አምላክ ይሁን ማለት ዛንጌራ ዚያ ብትበልዋ إذا أتوا أذياون بتساتيوا متن ساع ويتاز مز موتو تنقولوا إخوة آمين موتو كن أوجينا آمين موتو كن أوجينا أوير كن كون صحيحنا موتو نتاي مالته كن سمع صحيحنا ملح مسكن كيدناها موتو كن أوجينا نعلو صحيحنا ملح مسكن نحواتنا نقرابتنا مسارحتنا نقولوا تهم قبرنا كن أوجينا እግዚአብሔር ይባረክ هاللويا يس እግዚአብሔር مسكن كنا مسكوينا دحري درار قويتها مزمور مسكنها زمروا صحفي أملاح مسكن آمين كنا مسكنين نزقوي تاز دس سيلنا Tonight
هيوتي ሕያውዩ ኣብ ሕይወተይ ኪዳን ዘለዓለም ናተይ ናቱ ስለይሲ ደሙ የፍሲሱ እቲ ደሙ እኮ ይከፍለይ ሕያውዩ ኣብ ሕይወተይ ሃሌሉያ ሕያውዩ ኣብ ሕይወተይ ስለዚ ትናይ ደም ምልክት ትናይ ደም ምልክት
ተሓሪድካስ ብደምካ ካብ ብዘሎ ዓሌታትን ቋንቋታትን ህዝብን ኣሕዛብን ንኣምላኽ ዝኾኑ ሰባት ዓዲግካሉ ኢኻ ንኣምላኽና ዝኾኑ መንግስትን ካህናትን ገበርካዮም ኣብ ምድሪ ድማ ክነግሶም እሞ ንስኻ ነቲ መጽሓፍ ክትወስዶ ነቲ ማሕተም እውን ክትወስዶ ክትፈትሖ ብቑዕ ኢኻ እናበሉ እንታይ ዘመሩ ሓድሽ መዝሙር ዘመሩ ዓው ብዝበለ ድምፅኻ እንታይ በሉ እቲ ተሓርደ ገንሸል ንሱ ስልጣንን ሃብትን ጥበብን ሓይልን ክብርን ግርማን ውዳሴን ክወስድ ሃሌሉያ ብቑዕ እዩ ኣሜን ክርስቶስ ብቑዕ እዩ ስለ ዝሞተ ስለ ዝተሰአ ነቲ ማዕተምካ ክፈትሖ እንታይ ስለ ዝኾነ ብቑዕ ስለ ዝኾነ ሃሌሉያ ጎይታ ኢየሱስ ይባርኽኩም ክብርና አምላክ ይሁን yes እስኪ እግዚአብሔር ይባረክ ጽሊና አምላክ መስገን yes he's worthy አሜን ንሱ ብቑዕ እዩ አሜን ንሱ ብቑዕ እዩ አምልኾና ክወስድ ብቑዕ እዩ ስግደትና ክወስድ ብቑዕ እዩ ኩሉ ክብሪ ውዳሴ ክወስድ ብቑዕ እዩ ኩሉ ተኣዛዝነት ንዑ ይግባይ ስግደት ንዑ ይግባይ አምላክ መስገን he's worthy ንሱ ብቑዕ አምላክ እዩ ሃሌሉያ ታይ ስለ ዝገበረ ነገርና ኩሉ ፈጣሪና ስለ ዝኾነ አምላኽና ተበጃዊና መድሕና ስለ ዝኾነ አምላክ መስገን yes ክወስድ ብቑዕ እዩ አሜን ሕማምኩም ክሰብሮ ብቑዕ እዩ አሜን መድገምኩም ክሰብሮ ብቑዕ እዩ ሕማም ዘበለ ኩሉ ካብ ህይወትኩም ክሰብሮ ብቑዕ እዩ አምላክ መስገን he's worthy ይኽእል እዩ አምላክ መስገን ሰይርዎ ያ መስቀል ወሲድዎ ያ መስቀል በክርስቶስ ኢየሱስ ወሲድዎ ያ መስቀል እስኪ ሓደ ነገር ክንጽሊና አምላክ መስገን እስኪ ብዛዕባ ውሉድኩም ክንጽሊና አምላክ መስገን ፍላይቶም ሕፃናት ናሽ ሕፃናት ዘለውኩም እስኪ ኢየሱስ ክርስቶስ ናይ ጽላይ ኢድ ናይ ጽላይ ምኽሪ ናይ ጽላይ አጀንዳ ኢየሱስ ክርስቶስ ያውሽም ሰበርኩዎ ይሰበር አሜን ይሰበር ተጽዕኖ ጽልዋ ናይ አጋንንቲ በክርስቶስ ኢየሱስ ያውሽም ይሰበር ካብዛ ትማሊ ዝተወለድ ሕፃን ካብ ኤልም ጀሚርና እግዚአብሔር አቦ ሁሉም ሕፃናት ናባኻነ ማዕቁም አለና ጎይታ አብዛ ማሕበር ዘለው ሕፃናት ናማዕቁም አለና ሽም ኢየሱስ ክርስቶስ ጸልማት ይሰበር ስራሕ ጸልማት ይሰበር አጀንዳ ጸልማት ይሰበር ተጽዕኖ ዘበለ ሁሉ ማዕሰር ዘበለ ሁሉ ይፈታህ በኢየሱስ ክርስቶስ ያውስም ይፈታህ በሽም ኢየሱስ ክርስቶስ ኢየሱስ ክርስቶስ ያውስም ይፈታህ ኤፋታ አብደቅና ሰላም አብደቅና ዕረፍት እዩ በኢየሱስ ክርስቶስ ስም አክሰስ የብልካን ዕድል የብልካን በሽም ኢየሱስ ክርስቶስ ዕድል የብልካን ምልክት ደም ገበርናለሁ ምልክት ደሃን ገበርናለሁ በኢየሱስ ክርስቶስ ያውስም ሀብቲ ናይ እግዚአብሔር ዋልታ ጸጋ ሸፈናዮ በሽም ኢየሱስ ክርስቶስ ይሸፈኑ ኢየሱስ ክርስቶስ ያውስም ደጊሙ ናይ ጸልማት ኢድ ከይረ ደጊሙ ናይ ጸልማት ሐሰራር ኃይረ በሽም ኢየሱስ ክርስቶስ ይሰበር ሰበር በክርስቶስ ኢየሱስ ያውስም yes thank you you are a faithful God ንስኻሙኒ ኻጎይታ አሮስ ስለሰበርካ ተመስገን መቆሕ ስለፈታሕካ ተመስገን ኢየሱስ ክርስቶስ ስለፈታሕካ ተመስገን ሓራ ትገብር ንስኻኻ ሓርነት ተውፅእ ንስኻኻ ካብ ሞት ምውፃእ በኣኻይ እግዚአብሔር ንስኻ በይንኻ ጥራይኻ ከምኡ ትገብር ሞ ተመስገን ጎይታ ነመስግነካ ኣለና ኢየሱስ ክርስቶስ ያውሽም ክብሪ ኩሉ ናኻ ንበካለና አምላኽና ኢኻ ንስኻ ሰግደልካ ኣለና ጎይታ ስለታ መስቀል ዝገበርካዮ ውዕለት አምልኾ ስግደት ዕቤት ኩሉ ተኣዛዝነት ናኻ ይግባእ እሞ ግርማ ናኻ ይግባእ እሞ እግዚአብሔር አቦ ቅድሚኻ ንሰግድ ኣለና ጎይታ ኣብ ቅድሚኻ ንሰግድ ኣለና ወብሩኽ መንፈስ ቅዱስ ኣብ ቅድሚኻ ንሰግድ ኣለና ሃሌሉያ ስግደት ይግባእካ ሃሌሉያ thank you እስኪ አምላክ መስገን ክብርና አምላክ ይሁን እስከ ስለቲ ኢየሱስ ተቆርሰልና ስጋ ጎይተና ስለዝፈሰሰልና ደም ጎይተና ስለዝሃበና ህይወት አምላክ መስገን ና አምላክ ሰለብሬት ክንገብረና ነዝ ጎይታ እዚ በእለታ በጣዓይታ አምላክ መስገን ሃሌሉያ ሩፓ ባሽ ሳት ያና ማፍራ ሬቦቦ ሻካራ ባላ አሜን አሜን ኣብ ድንኳናት ጻድቃን ድምጽ እልልታን ምድሓንን ኣሎ ጽሑፍ አሜን እልልታኹም ክሳብ ወሰን ምድሪ ይውፅእ አሜን ዳሃይኩም ኣይትሓባ ዳሃይም ክሳብ ወሰን ምድሪ ወፀ ጽሑፍ አምላክ መስገን ይውፅእ በኢየሱስ ክርስቶስ ያውሽም ሞቱ ንገሩ ሞቱ ኣውጁ በክርስቶስ ኢየሱስ ንስኻትኩም ብሩኻት ይኹም
ታውኩም ውጻኹም ይባረኽ ደገ ጸላትኩም ውረሱ ኢየሱስ ክርስቶስ ናሳዓርኩም ሰዓሩ ናተሓስኩም ተሓሱ ናብ በረኽትኩም ውፁ ከም ቧልታ ብጸጋ ትኸቡ ኢድኩም ዘንበርኩምሉ ኣፍኩም ተዛረበ ዘበለ ኩሉ ይቕናዕ ይስለጥ ብክርስቶስ ኢየሱስም ካብ ቤት እግዚአብሔር ንባርኸኩም ኣልና ጽሑፍ እሞ ብሽም ኢየሱስ ክርስቶስ ብሩኻት ይኹም አሜን ተባረኹ እግዚአብሔር ይባርኽኩም